عين الزانة فغرام تحديد الناب ما يكون الناب ما يكون عين الزانة عين الزانة عين الزانة عين الزانة عين الزانة فغرام تحديد الناب ما يكون الناب ما يكون يا منتقال وعزل عيب بحدي سنة حسان وريتهم أمثلتي أميت في أبنو حبيبو أميتنا وتيو كبلمبو نجزانا قبرقزو نجزانا قبرقزو نجزانا قبرقزو أميتنا وتيو كبلمبو مسمتنا راني هاريبو غلاي أختيتو أبلاي عين مسددة عين صلاتنا قدنا يونمبر ما استزانينا دحدح مسوفرة درتنا كدفة دولنا بحبار حوخنا كدفة ولا باش غيزة فتت العدة تفاني والنخو حنت خيس لبي كم تحلو سنتنا يابا كان دل فتحي أبا وحبيبي أميتنا وتخدمنا نجزانا قبرقزو عيني حسان عيني تتابعي عيننا نقيرو كتلمت مرزاي عيني تلمات كيرو قدما كنت مسمت عنا سعيرنا صلا دلونات دلونتنا دلونات دلونتنا دلونات دلونت دلونات ذهبنا هلاونات دلونتنا دلونات دلونت دلونات دلونت دلونات ذهبنا هلاونات دلونتنا نديو ما كسبتنا يو خبلنا نديو يو خلنتنا وتروات تنكب وتروات قال عدم كغوس كيسكاس ماسكي كاسالو وترو دلوات حدا مسرق كوينا سكرنا يو أمبار كبرى سكرمتنا وترو لنا كسكاس كبرتاتنا من غاز نقرنا زدلي سدالي بدلو وقتنا زيات دالويو أخوانا زلو زيات دالويو كمتاتنا زلو كمالين لومن كمالين الوادينا أقلن قادين تمالن لومن تمالن دلواتنا عقبرن قالن أبسناتنا بطري أبسناتنا منبار دهر حساب نفسار بخارينا التكبار تمالن لومن تمالن دلواتنا عقبرن قالن سلام تخطاتلتنا إذا channel كما يتخونوا تصبوك تكونوا ناي وترو تمنيتنا بحقنانيو لومون كم وترو نخلنا أقداسنا جلو ومهارة حسوت هزبلنا يوم حزنا غريبنا لنا كساب موداتنا إذا مدب مسانا كتصنحو بخبر نعدمكم لايك مقبار شير مقبار سبورت مقبار كمون ريتوتاتكم بحنات من قدم صحف نغفيت أول بحنات من قدم صحف نتتحسونا إذا كان الأقداسيو كل نقر نحن نقبرو أجوخ مبال قريكوني جيجاتاتن قلتاتن كرأخلو بحنات من قدي نخالو سبات كمهر بزغل من قدي نتقودي لزولو مقرام أقداس سرحنا زي نتنقبرو زلنا كخونغل يغن يلنا نابلكم مجمريا بزنا يلومي سنسيتيف زخون حبريتاتات جن كالتيف زمع بلزلو كنتات نارانا عن كيدينا مجمع بوغن إثيوبيا زقبر زلو بخالون تكاتل وتهلو يقوم نبت بوغتي خير يلن جن منيو نبت أفعاد دوسو زمرش زلو منيخي أب قنع مرقات تطويل زلو دماء مفلات أقداسي مغنياتو بسمعي زي كون برديت كن كيت سلندالي let's start here ታሪካዊ ይገባኛል ጥያቄዎቿና ከቀጠናው ክብደቷ ጋር አሁንም ተመልካች ሆና መቀጠል የለባትም እንዲሆና መቀጠል የለባትም በፍጹም ጠቅላይ ሚኒስትር አብይ አህመድ እኔ በጣም ላመሰግናቸው እወዳለሁ ምክንያቱም ይህንን አቅጣጫ ለመቀልበስ 2019 ጀምሮ አይደል 2019 ጀምሮ እንግዲህ የኢትዮጵያን ባህር የባህር ኃይሉን አብሮ መልሶ ለማቋቋም ፕሮጀክት በቀደም ያያችሁ ተቋማዊ ቅርጽ እንዲይዝ አድርገውታል
بحفشة انتاينا نسمع زلنا زي እንዲሁም ደግሞ أبزي كردانا زلو እቶም ካድረታት ናይ ዓቢ ፍሉይ ስልጠና ክወሃቦም ቀኒዩ አብይ አሕመድ ባዕሉ ረኺቦም ነይሩ ስለዚ እንታይ ክብልሎም እንታይ ክብሉ የብሎምን ዝፈልጥዮም ብሓፈሻ ኣብ ኢትዮጵያ ንኩሉ ሰብ ነዚያ ትሪእዋ ዘለኹም ወይ ነቶም ካድረታት ናቱ ብኡ መልክዕ ንኸይንገልፆም ክልተ ገፃት ናይ ኢትዮጵያ ክርእየኩም እየ ኣብዚ እዋን እዚ ድማ ህዝቢ ኤርትራ ብንቅሓት ክንቀሳቀስ ኣሎ ብስምዒት ዘይኮነ ብንቅሓትን ብምስትውዓልን ክንንቀሳቀስ ክንክእል ኣለና እንታይ እዮም ዝብሉ ዘለዉ ሕጂ አብይ አሕመድ ሕቶ ናይ ኣብ ደገ ባሕሪ ስቂልካ ምርኣይ ደይኮነሲ ስጉምቲ ክውሰደሉ ወይ እውን ኩሉ ዓይነት ኣካይዳ ክግበረሉ ዘበገሶ ናይ ብሓቂ ተባዕ ውሳነ ምዃኑን ህዝቢ ኢትዮጵያ ኣብ ጎኒ ዓቢ ኮይኑ ነዚ ተበጊሱ ዘሎ ኩነታት ወላ እውን ንዕንወት እንተኾነ ኣብ ጎኒ ጠጠው ኢሉ ክኸይድ ኣለዎ እዮም ዝብሉ ዘለዉ ብዙሓት ኢትዮጵያውያን ግን ነዚ ሸፈጥ ናቱ ይቕበልዎ የለውን ነዞም ካድረታቱ ዝብልዎ ዘለውን ይቕበልዎ የለውን ስለዚ ምስትውዓል ዘድልዮ እዞም ካድረታት ደሞዝ ዘለዎም ምቾት ዝነብሩ ዘለዉ ልዕሊ ደኳትር ናይ ሕክምናን ልዕሊ ነርሳትን ዝኽፈሉ ዘለውን ናይ ብልፅግና ደሴት ዝብላ ጀዋር መሓመድ ኣብኣ ዝነብሩ ዘለዉ ናቶም ዘረባ ሰሚዕኩም ኢትዮጵያውያን ከምዚ ንኢትዮጵያውያን ብሓፈሻ ምፅራፍ ግሬቭ ሚስቴክ ወይ ከዓ ኣመና ሓደገኛ ጌጋ ካብ ኤርትራውያን ክወፅእ ዝኽእል እዩ ንሳቶም ንኤርትራ ንኤርትራውያንን ተፀሪፎም ፀርፊ ይኮነን ዝመፅእ ዘሎ ንኤርትራዊ ስምዒት እዮም ዘላዕሉ ዘለዉ ንኤርትራውያን ስለ ዝፀረፉ ኢልካ ንኢትዮጵያውያን ትምልሰሎም ንኩሉ ኢትዮጵያ 100 ሚልዮን ትፀርፍ ተለካ ግን ንኤርትራ ትጠቕማ ዘለካ ከይመስለካ ንኤርትራ መሊስካ ኢኻ ትጎድኣ ዘለካ ኣብ ዝደልዮ ዘሎ ድማ ኤግዛክትሊ ከምኡ ክትገብረሉ እዩ ዝደሊ ዘሎ ንኢትዮጵያውያን ብምልኦም ብምፅራፍ ኣብ ጎኒ እዚ ኣብ ጎኒ እቲ ንሱ ዝገብሮ ዘሎ ከተሰልፈሉ እዩ ዝደሊ ዘሎ ስለዚ እንታይ ክትገብር ዘለካ ኣብን ጭፍርኡን ዝገብርዎ ዘለዎ እዩ ኣሚን ብፍላይ ሃገራዊ እንድሕር ኮንካ ወይ እውን ምስ መንግስቲ ኤርትራ ንነዊሕ ዓመታት ደው ዝበልካ እንተኮንካ ዝቀልጢፉ ክስቆረካ ዘለዎ እዩ ስለምንታይ ዝብል ዘለኹ ጃንዳ ወያነ ጭፍራ ወያነ ጭፍራ ማለሊት ክብል ከሎ ሻዕብያ ወይ ሚድያ ናይ መንግስቲ ኤርትራ ስለምንታይ ከምኡ ብል ነይሩ ምክንያቱ ብሙሉ ህዝቢ ኢትዮጵያ ኣብ ጎኒ እቲ ኤሊት ናይ ትግራይ ኣብ ኣዲስ ኣበባ ከሎ ኣብ ጎኑ ከይትሰለፍ እዩ ስለዚ ቁሩብ ከተሰውዕል ክትክእል ኣለካ ይርአ ኣብዚ ትዊተር በቃ ንኢትዮጵያውያን ፀርፍ ኣለኹ ተባሂሉ ክንዲ ገለ ዘረባት ዝረባ ኣሎ ፕሊዝ ቢ ኬርፉል ሕጂ ነዚያ ትብሎ ዘላ ዘሕርቀኩም ሰባት ኣለዋ ኣነ ይሕርቀንን እዩ እዚኦም ዝብልዎ ዘለዉ ህውተታ ናይ ኣብዪ ዝነገር ዘሎ ብግምጣሉ ግን እቲ ትክክለኛ ኩነታት እንታይ ከም ዝመስል ዘሎ ኣብዚ ነዚኦም ንስማዕ ምክንያቱ ብዙሕ ኢትዮጵያዊ ኣብ ጎኒ ኤርትራ ከም ዘሎ ክትፈልጡ ኣለኩም ባት መጠንከር አለባት ወደብ ያስፈልጋታል ነገር ግን በጦርነት የሚሆነው ነገር ግን አልሆነም ቢሆን ድሮ ይሆን ነበር የልጆቻችንን ዋጋ ደም የልጆቻችንን አካል ከማስገበር በስተቀር ከመገበር በስተቀር በዘላቂነት የምናመጣው እኔ ለውጥ ይኖራል ብዬ አላስብም በዚያ ግን ተረጋግተን የወደብ ባለቤት ሆነን ኢትዮጵያን ከዛ በኋላ በወደቡ ይጠቀምን እናስቀጥላለን ብዬ አላምንም ለምን ኤርትራውያንም ዝም ብለው አያዩ ዓለምም ዝም ብለው አያዩ የጸጥታው ምክር ቤት ውሳኔ ይወስናል በኢትዮጵያ ላይ ወራሪ ነች ብሎ ካሰበ የአረብ ሀገራት በሁሉም ይረባረብባል ኦልሬዲ የተዳከምነን ኢኮኖሚካሊ የተዳከምነን ፖለቲካሊ የተዳከምነን ስለዚህ ሌላ ችግር ደግሞ ስንጨምርበት እንደ ሀገር መቀጠላችን ያጠራጥራል ኢትዮጵያ እዚያ ተዘረባ ማለት እዚ ክልተ ዓይነት ምክንያታት ክንጽበክ እንከላለና ካድረታት ናይ ዓቢ ከመይ ምዃኖም ንኽትፈልጡ እንታይ ክትገብሩለኩም መሲልኩም እዚ ናይ ብኣርቲፊሻል ኢንቴሊጀንስ ዝተሰርሐ ዝተሰንዐ ኩሉ ዝተቐናበረ ገይሮም ዘምፁ ካድረታት ናይ ዓቢ እዩ ኣሽሓት ዝቁፀሩ ብሚልዮናት ዝልካዕ ገንዘብ ባጀትን ገይሩሉ ስለ ዘሎ ፕሮፓጋንዳ ናቶም እዚ ስለዚ እሳቶም ደሞዝ ንክኽፈሉ ስለ ዘለዎም ከምዚ ዓይነት ስምዒታት ናይ ኤርትራውያን ክትንክፍ ዝኽእል ዘረባ ክዛረቡ ይኽእሉ እዮም እቲ ሕቶ ግን ኢትዮጵያ ኣፍ ደገ ባሕሪ የድልያ ዶ ኣየድልያን ኣይኮነን እቲ ሕቶ ማንም ሃገር ኣፍ ደገ ባሕሪ የድልዮ እዩ ኢትዮጵያ ኣፍ ደገ ባሕሪ ካብ ጅቡቲ ወፃኢ ካልእ ንኸይትጥቀም ዝኸልከላ ሓይሊ ኣሎ ድዩ ሕጂ እንታይ እዮም ዝብሉ ዘለዉ ንኢትዮጵያ ኣፍ ደገ ባሕሪ ንክንፈጥር ኢና ኢልካ ናብ ኤርትራ ከድካ ዝግበር ኩናት ከ ንኢትዮጵያ እንታይ ኣስተዋፅኦ ከምፃላ ይኽእል ዝብሉ እዮም ዘለዉ እዚኣቶም ዕድመ ናይ ኣብዪ ኣሕመድ ይርድኦም ስለ ዘሎ ውድቀት ናይ ኣብዪ ኣሕመድ ይረኣዮም ስለ ዘሎ ንዕኡ ንምድሓን ወይ እውን ኣብዪ ኣሕመድ ግዜ ንምሽማት እዛ ናይ ኣፍ ደገ ባሕሪ ትብል ኮንደኾን ኢትዮጵያውያን ብምሎም ኣብኣ ዓሲሎም ናይ ደገ ፀላኢ ስለ ዝኾነ ኢንተርናሽናል ደገፍ ንክረኽቡ ክሕግዞም ይኽእል እዩ ምክንያቱ ንፋኖ ንክቐትል ኢሉ ዓለም ለኸ ክሕግዞ ይክእልኒ ወይ እውን ኣብ ትግራይ ኩናት ንክገብር እኳ ገለገለ ሓይልታት ሓጊዞም ክትብል ትኽእል ኢኻ ሕጂ ግን ኣብ ውሽጢ ኢትዮጵያ ንዝግበር ዘሎ ናይ ኦሮምያ ወይ ንገለ ንዑ ንክዓብስ ኢሉ ክሕግዞ ዝኽእል ሓይሊ የለን ስለዚ
እንታይ ከነስተውዕል ክንከላለና እቶም ካድረታት ናይ አቢ ንዓታቶም ንአጀንዳ ናቶም ንኸይነሳልጥ ነቲ ናቶም አጀንዳ ነትንሶም ዝደፍእዎ ዘለው ንዕዑ ንምትብባዕ ንኸይንኸይድ ክንጥንቀቕ ኣለና ምክንያቱ እቶም ኢትዮጵያውያን ብፍላይ ድማ ብወገን አምሓራ ዘለው ምስ ፋኖ ዘለው እዚ ኩናት ምስ ኤርትራ ዝግበር ኣየድልን እዩ ኣየድልን ጥራይ ደይኮነኻ ታይም ዝብሉ ወላ እውን ኢትዮጵያ ተዋጊኣ ተዓዊታ ንኤርትራ ብናቶም ገምጋም ዝብለኩም አብ ተዋጊኡ ሰሊጡ ዓሰብ እንድሕር ሒዙ ወይ እውን ኤርትራ እንድሕር ሒዙ ንኢትዮጵያ ጥቕሚ የብሉን እዮም ዝብሉ ዘለው ስለምንታይ አብ መሊሱ ነቲ ኣብ ኢትዮጵያ ዘሎ ተቃውሞታት ንምድምሳስ ዳይ ክጥቀመሉ እምበር ንኢትዮጵያ ካብዚ ዘላቶ ሽግር ንኸውፃ ኣይኮነን ክጥቀም ዝብል ስነ መጎት እዩ ዘሎ ብኻልእ ዘራርባ ፋኖ ይኹን ካልኦት ሓይልታት ናይ አቢ ሸብዳዕዳዕ ፅቡቅ ገይሩ ተረዲዎም ስለ ዘሎ እዚ ናብ ኤርትራ ገፁ ወራር ዝፍትኖ ዘሎ ንኢትዮጵያ ንኸድሕን ኢሉ ዘይኮነስ ንሱ ናይ ሓዋሩ ናይ ንግስነት ቦትኡ ንምጥጣሕ ምዃኑ ፈሊጦም ኣለዉ ስለዚ ንሕና ከም ኤርትራውያን አቢ ዝገብሮ ዘሎ ምንቅስቃሳት ንአቢ ዝደልዮ ዘሎ አጀንዳ ከነገልግል የብልናን ወይ እውን እሱ ዝገብሮ ዘሎ ስምዒታትና ክትንክፍ ዝኽእል ክንጥንቀቐሉ ክንክእል ኣለና ክልተ ሰለስተ ስጉምቲ እንድሕር ከድና ተዓቢ ስእሊ ክረአየና ክኽእል ኣሎ ኢትዮጵያ ብሰላም ንኽትነብር ወይ እውን ምዕብልቲ ኮይና ሓድነት ሓልያ ንኽትከይድ this is not my thing ናተይ ዕላማ ኣይኮነን ናተይ ስራሕ ኣይኮነን it's none of my business ኢትዮጵያ ከመይ ኢላ ትቕፅር ኢትዮጵያውያን እዮም ዝፈልጡ ንኢትዮጵያውያን ዝምልከት እዩ ንዓይ ዝምልከት ጉዳይ ኣይኮነን ኣነ እንታይ ዝብል ዘለኹ ንሕና አቢ ኣሕመድ ክወረና ክኽእል ከሎ ነቲ ክወረና ዝሓስቦ ዘሎ ከነራጉደሉን ከነጣዕመሉን የብልናን እየ ዝብል ዘለኹ አቢ ኣሕመድ is a very reckless ወይ ከዓ ሓደገኛ ለኪሙ ክጠፍእ ዝኽእል መራሒ ምዃኑ ንሪኢ ኣለና ምክንያቱ ንህዝቡ ዘይደንገፀ ንህዝቡ ዘይመሓረ ንኤርትራውያንን ክምሕር ኢሉ ዝሓስብ እንተሎ ብሃም ጥራዩ ባይ ዘ ወይ እቲ ኩነታት አቢ ኣሕመድ እንታይ ክገብር ይኽእል ወይ እውን እንታይ ክገብር ከም ዝኽእልን ዘይግምት ወላ እውን ተቃዋሚ ዝብል የለን እቲ ዕላማ ናቶም ግን ክነግረኩም እየ እቶም ተቃዋሚ ናይ ኤርትራ ክንዲ ምንታይ ሓደጋ ንኤርትራ ምዃኑ ሎሚ ክትርእዩኹም ኣብዚ ሕጂ እቲ ብወገን አምሓራ ዝበሃል ዘሎ ወላ እውን ናቶም አጀንዳ ኣነ ብለኩም ኣለኹ ኢሊት ናይ አምሓራ ድዩ ናይ ኦሮሞ ድዩ ምስ ኤርትራ ዘሎ ብሕቡእ ካልእ አጀንዳ ክህልዎም ይኽእል እዩ ታክቲካል ኣላያንስ ዝበሃል ክርዳእካ ኣሎ We're not talking about strategic alliances. Strategic alliance is a كنتات مستقيرة كأسيل كخطرية تخلي صحي متصحية نحن سلام سرحبنا زي حجمة يزلو كنتات مستعلية كال حسب كتحسب تخليها نحججن نزز مسألة زلو نفاس كما يجرنا كم بده نخل بس كبي بي سي جيرو مزلو نسمع قرب تلي ታት ደለላ ክትብል ኤርትራ ኸሲሳላ መንግስቲ ኢትዮጵያ ንኤርትራ ዝጥቀን ዲፕሎማሲያዊ ምንቅስቃሳት የካይደሎ ይብል እቲ በኤርትራ ዝቀረበ ክሲ ናብዚ በሐሙስ አጋምሸት ዝቀረበ ክስ ቅድሚ ምስካርና ንድሕሪት ምልሲልና ነቲ ዝሓለፈ ኩነታትን አማዓባብሉን ክንድስስ ዕርቀ ሰላም መኽፋት ዶባት ርክባት ኢሳያስን አቢን ካልኦትን ክንዝክር ኩናት ብክዒለን ካብዚ ውጃን እቲ ዝነበረ ኣይ ሰላማይ ኩናት ሃዋሁ ፈጢርዎ ዝነበረ ዓጸፋው ግብረ መልሲ ፕሬዝደንት ኤርትራ አቶ ኢሳያስ አፈወርቅን አንደበት ዝተኸሰተ ሰላም ዝፈጠሮ ሩፍታ ሓጎስን ተስፋን ካብ አዳራሻትን ቅርዓትን ክልቴን ሃገራት ሕጂ እንታዩ እዚ ንሪዮ ዘለና ኤርትራን ኢትዮጵያን ሓደ ፍሉይ መድረኽ ንኽገብራ ተፈቲኒ አብይ አሕመድ ኩሉ ዝከኣሎ ቻንስ ተዋሂብዎ እዩ እቲ ዕድላት ድማ እዚ ሕጂ በፂሕናዮ ዘለና መድረኽ ኣብፅሕና ኣሎ እንታይ ማለት እዩ እዚ ኢትዮጵያ ንኤርትራ ኢፌክቲቭሊ መራሕቲ ኢትዮጵያ ከመና ይብልኒ መራሕቲ ናይ 4 ኪሎ ኣብ 4 ኪሎ ዘለው ንኤርትራ ክንደይ ግዜ ብኸመይ መልክዕ ከም ዝጠልምዋ ስምዓታ መንእሰይ ኣነ ነቲ መንእሰይ ዝዛረብ ዘለኹ ካብ 4 ኪሎ ዝመፅእ መንግስቲ ወላ እውን ቅዱስ መፅሓፍ ጠቂዑ ምሳኻ ክሰርሕ እየ እንድሕር ኢልካ ኣብታ ትጥዕሞ መዓልቲ ሕቁኻ ክሰብረካ ክብገስ ምዃኑ ክትርዳእካ ክትከል ኣለዋ ነዚያ እቲ መንእሰይ ፅቡቅ ገይሩ ክሕጣ ክኽእል ኣሎ ነዚ ኩሉ ንሪኦ ዘለና ኩነታት እናረኣዩ ሕጂ ን4 ኪሎ ከይዶም ምስ ኣቢ ክሰርሑ ዝደልዩ ሰባት ምህላዎም ድማ ከገርመኩም ይኽእል ከፀልለኩም ይኽእል ግን ንሱ ከም ንቡር ጌርና ንውሰዶ ስለዚ አብይ አሕመድ ኣብ ኤርትራ ኩሉ ዝከኣሎ ቻንስ ተዋሂብዎ ኣብ ትግራይ ኣብ ኢትዮጵያ ኩሉ ዕድል ሂብዎ እዛ ሎሚ ዘላቶ ኣካይዳ እዩ ዝኸይድ ዘሎ ኦኬ ሕጂ ንመለስ ናብቲ ኩነታት ናቱ እዚ እቲ ቢቢሲ ነቲ ወፂኡ ዘሎ ሓበሬታ ንምጉላሕ ዝተጠቀሙሉ ኩነታት ክኾን ከሎ ናብቲ ህልው ኩነታት ክምለስ ኢና ሕጂ እንታይ ዝበሃል ዘሎ 130 ሚሊዮን ህዝብ ወደብ ሳይኖረው ብዙ ዋጋ የሚከፍል ህዝብ ነው። ኤርትራ ግን ወደብ አትጠቀሙ ብላለች ወይ ነው? ወደብስ በጉልበት ነው ወይ የምታስመልሰው ነው? አንድን ሉዓላዊ አገር በወታደራዊ ኃይል ወረ ወስደ ከዛ በኋላ አሰብን በጉልበት ቀምተ ወደቡን በአገባቡ ወይም በትክክል መጠቀም ይቻላል ወይ?
እጂ እቲ ኢትዮጵያውያን ብፍላይ ናይ ኣምሓራ ሚድያን ናይ ኣምሓራ ኣክቲቪስትን ዝብልዎ ዘለዉ እንተለዎ ተኮይኑ ኢትዮጵያ ኣብይ ኣሕመድ ናብ ኤርትራ ገፁ ዘኽዶ ዘሎ ናይ ኩናት ሓሳብ ብስነ መጎት እውን ቅቡል ከም ዘይኮነ እዚ ንምንታይ ይጠቕመና መሲልኩም ነቲ ናራቲቭ ናይ ኣብይ ኣብ ኢትዮጵያ ዝጥቀሞ ዘሎ ንሕና ኤርትራውያን ብምምላስ ጥራይ እኹል ኣይኮነን ነቲ ናይ ኣብይ ፕሮፓጋንዳ ንምምካን ኢትዮጵያውያን ዝያዳ ነቲ ኩነታት ንኢትዮጵያውያን መንእሰያት ኣብ ምእማን ዓብ ግደ ክፃወቱልና ኩሉ እዚ ከዓ ንኤርትራ ንምሕጋዝ ኣይኮነን ኤርትራ ኣብ ቁኑዕ መትከል ቆይማ ስለ ዘላ ስለዚ ኣብዚ ኩሎም ፖለቲከኛታት ዝበልዎ ኣነ ነዚያ ሸር ገይረያ ኣለኹ ናተይ ትዕዝብቲ እውን ሂባ ኣለኹ ግን ቅድሚ እዚ እቲ ሳይንቲፊክ ኣርቲክልስ ዝግበር ዘሎ ወይ እውን ሳይንቲፊክ ዘይኮነስ ኣርቲክልስ ኣብ ኢንተርነት ዝፀሓፍ ዘለካ ክንርኢ ኣለና ሓደ ኣብዚ ዓብዲ ዑስማን ሕመዲን ዝበሃል ዝፀሓፈ ኣርቲክል እንታይ ይብላ ኣሎ Red Sea ambitions Ethiopia's assertive posturing and its geopolitical consequence Abiy Ahmed ni ኣብቲ ገባሕሪ ኢሉ ዝገብሮ ዘሎ ብሓይሊ ዝዓይነቱ ዝጥምቶ ዘሎን ናይ ጂኦፖለቲካዊ ኩነታት ወይ ግን ግብረ መልሲ ወይ እውን ንሱ ክፈጥሮ ዝኽእል ፅልዋን ብምባል ሓደ ኣርቲክል ፅሒፍ ነይሩ ገለ ካብቲ ኣብኡ ዝጠቕሶ ስለምንታይ እዚ ዝበኩም ዘለኹ ኩሉ ዓይነት ሓበሬታ ክንእክብ ክንክል ኣለና ስኢልካ ብቪድዮ ጥራይ ዘይኮነስ ብኣርቲክልስ ምሁራት ዘውፅዎ ኣርቲክልስ እውን ክንርኢ ክንክል ኣለና ኣንፃር ኤርትራ ዝተባሃለ ከምፃልኩም እየ ንኤርትራ ዝድግፍ ዝተባሃለ ኩሉ ክንፈልጦ ክንክል ኣለና ምፍላጡ ከዓ ጥዑይ ካብ ዝበለ ዕምቆት ዘለዎ ሓበሬታ ፀላኢና ብዕምቆት ክዛረብ ከሎ ክንመሃረሉ ኣለና እቶም ዝድግፉና ወይ እውን ነቲ ናትና ወገን ዝድግፉ ክዛረቡ ከለውን ክንመሃር ኣለና ንቐፅል Ethiopia's Red Sea ambition. Prime Minister Abiy Ahmed's assertive push for Red Sea access, particularly targeting Eritrea's port of Assab, escalates regional tensions. ስለዚ ኣብዚ ሕጂ እንተሪእና ብንጹር ነቲ ኩነታት ዘራስን ዘሎ እንታይ እዩ ናይ ኣብይ ኣሕመድ ዓንዳሪ ወይ እውን ናይ ኣፍቲ ገባሕሪ ሕልምለኒ ብምባል ዝኸዶ ዘሎ ቀደም ናብ ኩሉ ዝጠመተ ዝነበረ ሕጂ ግን ብንጹር ናብ ኤርትራ ናብ ዓሰብ ጥራይ ዘይኮነስ ናብ ልኡላውነት ናይ ኤርትራ እውን ዝኸደ ምክንያቱ ካልእ ቪድዮ ኣርቲክል ክበኩም እየ ዝዛረበሉ ዘለዉ assertive push for the Red Sea access, particularly targeting Eritrea's port of Assab, escalates zobawi ችግር ፈጢሩ ኣሎ regional opposition ንኣብነት Eritrea, Djibouti, Somalia and Egypt oppose Ethiopia's maritime claims, citing threats to sovereignty and regional stability. ስለዚ እቲ ኣብይ ኣሕመድ ናብ ዞባና ብፍላይ ናብ ኤርትራ ገፁ ኣተኪሩ ዝብሎ ዘሎ ናብ ካልኦት እውን ካብ መን ተቃውሞ ይረክብ ኣሎ ካብ ኤርትራ ካብ ጅቡቲ ካብ ሶማልያ ከምኡውን ካብ ግብፂ ምክንያቱ ንዞባዊ ርግኣትን ሰላምን ልዕሊ ኩሉ ድማ ልኡላውነትን ግዝያታዊ ዶብን ግዝያታዊ ሓድነትን ናይ ሃገራት ስለ ዝጥሕስ ቻርተር ናይ ዩናይትድ ኔሽንን ከምኡውን ናይ ሕብረት ኣፍሪካ እውን ስለ ዝጥሕስ ዝሕዝን ክፋሉ ሕብረት ኣፍሪካ ኣብኡ ኮፍ ኢሉ ዝዕዘብ ዘሎ ዝፅቡቅ ነገሩ ካብኡ ናብ እቲ ንእሽተይ ፅቡቅ ነገሩ ናይ ጅቡቲ ሚኒስትሪ ጉዳያት ወፃኢ ዝነበረ ናይ ሕብረት ኣፍሪካ መራሒ ብምህላው ኣብዚ እዋን እዚ ንእሽተይ ተስፋ ዝብለኩም ንእሽተይ ዓብይ ይኮነን ምክንያቱ ኣብይ ኣሕመድ ኢንተርናሽናል ኮሚኒቲ ብኸመይ የጣቅዓሉን ኡፍ ይብለሎን ከረየኩም እየ ክንምንታይ ሕማቅ ክስማዓና ይኽእል we have to be careful ምስቲ ዘሎ ኩነታት ካብዚ ቀፂሉ እንታይ ዝብል ዘሎ geopolitical risks እንታይ ሪስክ ኣሎ Ethiopia's actions amid a 7-year civil war and ethnic conflicts risk destabilizing the Horn of Africa and disrupting Red Sea trade routes ማለት እዩ ናይ ብላ ኣሎ እዚ ድማ ኣብቲ ዞባ ክፈጥሮ ዝኽእል ሽግር ዓብይ እዩ ሓደ 7 ዓመት ዝቐፀለ ኩናት ሕድሕድ ኣብ ኢትዮጵያ ዘሎ ኤትኒካዊ ምብላዕ ዘሎ ከምኡ እዚ ናብቲ ዞባ ብምኻድ ናብ ዝገደደ ደረጃ ብምኻድ ነቲ ሃገራት ሕምስምስ ከብሎም ናይ ሱዳን ጉዳይ ኣብ ግምት ናተኻ ሶማልያ ዘሎ ተነቃፊ ኩነታት ተሪኻ ሕጂ ድማ ምስ ኤርትራ ኩናት ተይሉ ክፍጠር ዝኽእል ፀገም ካላርስ እዩ ካብ ሓሊፉ ድማ ነቲ ኣብቲ ገባሕሪ እውን ነቲ ናይ ቀይ ባሕሪ ንግዲ እውን ፅልዋ ክፈጥር ክእል ናብ ዓሰብታት እዩ ስቑኢሉ ዝርአ የለ ገለገለ ኢሉ ትግምታት ማለት እዩ ሶ ብሓፈሻ intermediate international concern global distractions example Iran-Israeli conflict enable Ethiopia's moves necessitating diplomatic intervention to prevent conflict لكل دما ዓለምና ኣብ ናይ እስራኤልን ኢራንን ተኣሊኻቱላ ኣብዘላ ካልእ ዓበይቲ ኩነታትና ዩክሬንን ገለና ኣብዘለዎ ንኢትዮጵያ ፍሉይ ቆላሕታ ሂቡ ግደፉ ክብሎም ዝኽእል ሰብ ብዘይ ምህላዊ እዩ ብሓፈሻ እዚ ንሪኦ ዘለና እቲ ኩነታት ክሳዕ ክንደይ ከቢድ ክኸውን ከም ዝኽእልን ነፍሲ ወከፍ ሰብ ክዕዘቦ ከም ዘለዎን ኣብይ ኣሕመድ ድማ ናብ ሓደገኛ ኩነታት ተበጊሱ ከም ዘሎ ኢና ንርኢ ዘለና ኣስተውዒልካ ክረአ ዘለዎ ኩነታት ምዃኑ ድማ ምርኣይ የድሊ ምስኡ ኣተሓሓዝ ኣቢሉ ካልእ ድማ ዝብሎ ዘሎ ክንርኢ ኢና መጀመርያ ኣንጻር ኤርትራ ዝብገስ ዘሎ ብኩሉ መንገዲ እዩ ደንቀነ እቲ ናይ ብሆርን ሪቪው ዝበሃል ዝወፀ ናይ ኢትዮጵያ ፎሬን ሚኒስትሪ ጉዳያት ወፃኢ ናቱ ፐብሊኬሽን ኣሎ ሆርን ሪቪው ዝበሃል ከምዚ ናይ ኢንተርናሽናል ፐብሊኬሽን ገይሩ ወግን ናይቲ ኢትዮጵያ ሚኒስትሪ ጉዳያት ወፃኢ ፖሊሲ ወይ እውን ሓሳባትን እዮም ኣብኡ ፖስት ዝገብሩ
ስለዚ ኣብኡ እንታይ ኢሎም ነይሮም beyond Afwerki should Ethiopia move to mold Eritrea's next chapter እዚ ኸዓ እቲ በዓል ማርቲን ፕላውት ፀረ ኤርትራ ዝኾኑ ድማ ንዑ ተቐቢሎም ነቲ ኣርቲክልስ ከገማድሕዎ ንርኢ ኣለና ገለ ካብቲ ዝብልዎ ዘለዉ the post by Shagam ገለገለ ዝበሃል ሓደ ኣናሊስት ማለት referring Martin Plaut critique Ethiopia's ineffective reactive diplomacy with Eritrea advocating for proactive approach to influence Eritrea's ኢሳያስ political feature ብሓፈሻ እንታይ ዝብል ዘሎ ኢትዮጵያ ክሳብ ሕጂ ኣብ ልዕሊ ኤርትራ ትኽተሎ ዘላ ድኹም ዝኾነ ፖሊሲ ሓያል ዝኾነ ፖሊሲ ክትክተል ኣለዋ ንኤርትራ ድሕሪ ኢሳያስ ብፍላይ ድሕሪ ፕሬዚደንት ኢሳያስ ብፍላይ ኢዳ ክትክል ኣለዋ ብኻልእ ዘራርባ ናይ ፌደሬሽን ግዜ ክድገም ክኽእል ኣለዎ ዝዓይነቱ ፅልዋ ኢና ንርኢ ዘለና ድሕሪ ኤርትራ እንታይ እዮም ዝብሉ ዘለዉ እሳቶም ኣብ ኤርትራ ድሕሪ ፕሬዚደንት ኢሳያስ ነቲ መንግስቲ መን ክትከኦ ምዃኑ ንፁር ስለ ዘይኮነ ብዙሓት ሓይልታት ናይ ዞባን ናይ ርሑቕን ናይ ቀረባን ብዓብዩ ኢዶም ክእቱ ይደልዩ ከም ዘለውን ስለዚ ኢትዮጵያ ተቐላጢፋ ምስቲ ኣብ ጎረቤታ ዘሎ ምዃኑ ነቲ ክፍጠር ዝኽእል ፖለቲካዊ ሃጓፍ ብዝበለፀ ክትጥቀመሉ ኣለዋ እንኮላይ ወተሃደራዊ ሓይሊ ብምጥቃም እዮም ዝብሉ ዘለዉ ስለዚ ከም ኤርትራዊ እዚ ክትሰምዕ ከለኻ ድቃስ ለይቲ ክወስደካ ይክእል እዩ ስለምንታይ ከምኡ ንብል ኣለና መብዛሕቲ ናይ ኤርትራውያን ድሕሪ ፕሬዚደንት ኢሳያስ መንግስቲ ኤርትራ እንታይ ክኸውን እዩ ንፁር ዝኾነ ስእሊ የብልና ኣይኖ ኣብዚ ብዙሓት ኣለኹም ሻዕብያ ሓሲቡሉ እዩ ትብሉኒ ግርም ኣነ ካብዚ ዝግምተ ንላዕሊ ክኸውን እዩ ትፅቢተይ ኩሉ ግዜ ትምኒተይ ከምኡ እዩ but fact on the ground እቲ ንሕና ንሪኦ ዘለና ግን we don't know is not a good thing for us right now ንዓና ፅቡቕ ነገር ኣይኮነን ምክንያቱ ምትካእ ናይ ፕሬዚደንት ኢሳያስ ምስጢር ክኸውን ኣይግብኦን እዩ ነይሩ ፕሬዚደንት ኢሳያስ ኣብ ስልጣን ኣሎ ነዚ ኩነታት ተጠቒሙ ብፍላይ ኣብዚ ሕጂ ዘለናዮ ኩነታት ፅቡቕ ዝኾነ ምስግጋር ናይ ስልጣን ክግበር ነይርዎ ወይ እውን ክብገስ ኣለዎ ብድሕሪ መጋረጃ ስቕ ኢሉ ይሪኦ ኣሎ ወይ ስቕ ኢላ ይሪኦ ኣሎ መንግስቲ ኤርትራ ክብል ኣዝዩ ዝኸብደኒ ንዓይ ምክንያቱ ኢንኮንሲቨብል ከምኡ ክትሓስብ እውን ከቢድ ስለ ዝኾነ ማለት ሞት ሰብ ዕድሚኡ ኣኺሉ ከም ዝመውሲ ፕሬዚደንት ኢሳያስ ከም ካልኦት ሰባት ክመውት እዩ እሱ ጥራይ ግን ደይኮነ ኣብ ምስኡ ዝነበሩ ቀረባ ዕሩኽቱን ፈተውቱን ናይ ኤርትራ ከም ሕሱም መዋዕሎም ዘገልግልዋ ይሓልፍዎም ዘለዉ ርኢ ኣሎ ለይቲ መዓልትን ወርሓዊ ንሪኦ ኣለና መቓብር ስዋዕ እናኸድካ ምፍናው ኣሎ ስለዚ እዚ እናሃለዎ ከሎ ስቕ ኢሉ ወላ ሓንቲ ከይገበረ ኢዱ ኣጣሚሩ መንግስቲ ኤርትራ ይፅበሎ ክንብል ኣዝዩ ከቢድ ንዓና እዚ ክኸውን ዝኽእል ኢልካ ክትሓስብ ኣይትኽእል ኢኻ ኣብ ምንታይ ቃለሱ ኣለዉ ዝኩሉ ዋጋ ዝኸፍልዎ ዘለዋ ምንታይ እዩ ንምንታይ እዮም ዝኩሉ ከርተት ዝብሉ ዘለዎ ክትብል ኢኻ እዚ በቲ ሓደ ክኸውን ከሎ ተስፋ እውን ዝበካ ክኸውን ከሎ ብግምጣሉ ድማ ህዝቢ ኤርትራ ምስቲ ኔክስት ጀነሬሽን መራሕቲ ክኾኑ ዝኽእሉ ክላለዩን ክቕበሎምን ፅቡቕ ገይሩ ኣብ ምስግጋር ክሕግዞም ንምንታይ ድማ ኣቐዲምካ ክንገሩ እንተዝኽእሉ እቲ ዝበለፀ እዩ እዚ ነዚ ዘይቅበል ሰብ ኣይዶኖ ብዛዕባ ኤርትራ ከማ ንመፃእያ ኣይሓስብን ከማ ይኸብደኒ ኣነ ምክንያቱ ንሕና እውን ከም ዜጋታት ናይ ኤርትራ እቲ ዝመፅእ ዘሎ መንግስቲ ክነላልዮ ክንሰርሓሉ ክንጉስጉሰሉ ንደሊ ኢና ስለምንታይ ሕጊ ተፈጥሮ ዘይተርፍ ስለ ዝኾነ ዘይተርፍ ተኮይኑ ነቲ ዘይተርፍ ከዓ ክነብሎ ኣለና ከነሰናዶ ኣለና ምክንያቱ ትሪእዎም ኣለኹም እዚኦም እዚ ኣርቲክል እዚ ክንደይ ግዜ ወፂኡ ሎ ሪኦ ኣለኹ ኣነ ካብዚ ናይ ማርቲን ፕላውት ብለኩም ኣለኹ ካብ ብዙሓት ፓብሊኬሽንስ ድሕሪ ኤርትራ ብዙሕ ቦምባታት ናብ ኤርትራ ዝተፃወደ ከም ዘሎ ክንፈልጥ ኣለና ስለዚ ቀዳመይቲ ኣነ ከም ዜጋ እንታይ ክንገብር የፅዋዓኩም ቀዳመይ ፃውዒት ናተይ ሓድነት ዩኒቲ ሓድነት ናይ ኤርትራ መፍትሒ ናይ ዝኩሉ ፀገምና እዩ ኣነ ዝሰርሓሉ ዘለኹ ድማ እሱ እዩ ንዓይ ዝያዳ ሓላፍነት ኣለኒ ኢለ ዝስምዓኒ ለይቲ መዓልትን ክሰርሓሉ ዘለኒ ዝብሎ ድማ ኤርትራ ኣብ ኣገዳሲ ነጥብያ ዘላ ምስግጋር ናይ ስልጣን ድማ ኣይኮነን ናይ ሃገር ዝኣክል ናይ ድኳን ምስግጋር እውን ከቢድ እዩ ሓደ ድኳን ሓደ ኣካየዲ ነይርዎ ማናጀር ነይርዎ ንሱ ክቕየር ከሎ ንሱ ምስ ተኣለየ ነቲ ስራሕ ገዲፎ ጠቕላላ እንተተኣልዩ ድሕሪኡ ዝመፅእ ግዜ የድልዮ እዩ ነቲ ነገራት ንክቋሃፀሩ ግዜ የድልዮ እዩ ስለዚ ደገፍካ ክትበለካ ምሉእ ደገፍ እናተጋገ እናወደቐ እናተንስእ ደገፍ ክትበለካ ምክንያቱ ሓደ ሰብ ምፅእ ኢሉ ነዚ ናይ ፕሬዚደንት ኢሳያስ ስራሕ ተቐቢሉ ብሙሉእ እቲ ስራሕ ተቆፃፂሩ ምስቲ ኩሉ ብድሆታት ንክኸይድ ቀሊል ብድሆ ኣይኮነን ክፅበዮ ፈዲኹሎም ቀሊል ብድሆ ቀሊል ዓይነት ካልኣይ ንፕሬዚደንት ኤርትራ ክትክእ ዝኽእል መራሒ እውን እንታይ ቻሌንጅ ከጋጥሞ እዩ ሓደ ዓብይ ሰውራዊ ወለዶ ይክእለ you think about this ሓደ ዓብይ ናይ ኤርትራ ልዕሊ ዓቐን ዘበርከተላን ዝፃዕረላን እሞኻ ናይቲ ኩሉ ዝፃዕረ እውን
ግብረ መልሲ ክወሃበኒ ኣሎ ኢሉ ዘይሓተተ ክሳብ ሕጂ ወለዶ ንሱ ክእለ እዩ እዚ ወለዶ እዚ ክእለ ከሎ ብመን ይክትካእ እቶም ንዑ ክትክኡ ዝኽእሉ ከምኡ ዓይነት ሃገራውነት ከምኡ ዓይነት ተወፋይነት ከምኡ ዓይነት ስኒ መንካስ ከምኡ ዓይነት ናይ ምፅማም ክእለት ኣለዎም ዶ ክህልዎም ተፃዒሩ ክኸውን ይኽእል ግን ንሰብ ሓደ ምሂርካዮን ሪሊ ንሮናልዶ ክትክኦ የልካ ከም ናይ ሮናልዶ ትሬኒን ሂብካ ምግቢ ብልዕካ ምሂርካ ንሮናልዶ ክትከኣልካ ግን ኣይክእልኒ ቢካዝ ሮናልዶ ኢዝ ሮናልዶ ኣብ ኩዕሶ እግሪ ከም ንፈልጥ ኢና ሓያል ተፃዋታይ ንክትክኡ ጋንታታት ብዙሕ ገብሩ እዮም ግን ሳምታይምስ ንዑ ዝትካ ኣይትረክብን ኢኻ ካብኡ ዝሓመቕ ክኸውን ይኽእል ግን ኣብ መርሕነት ኣነ ውድድር ኢትስ ኦኬ ንዓይ መራሒ ኣብ ኤርትራ ዘድልየና እንታይ እዩ ሓድነት ናይ ህዝቢ ኤርትራ ዝሕሉ ሓድነት ናይ ህዝቢ ኤርትራ እንድሕር ሃልዩ እቲ ካልእ ክንበፅሖ ንኽእል ኢና የስ ብቁዕ መራሒ ዝበለፀ መራሒ ክህልወና ንደሊ ኢና ምክንያቱ ብድሆታት ናትና ካብ ናይ ካልኦት ዝኸበደ ስለ ዝኾነ ስለዚ እዚ ከምዚ ክፅሕፉ ከለዉ በቲ ሓደ ስግኣትን ፍርህን ይፈጥሩልካ እዮም ስለምንታይ ዳርጋ ናይ ኤርትራ ንኤርትራ ከመይ ጌርና ክንቋፀር ኣለና ከመይ ጌርና ናፅነት ናይ ኤርትራን ልውላውነት ናይ ኤርትራን ነጥፍእ ዝብል ሓይሊ ስለ ዘሎ ኣንፃርና ናይ ብሓቂ ተሻቕለና ከም ዜጋታት ኣይኖ ኤቭሪባዲ እዚ ኣየሻቕለንን እዩ ዝብል ኣብ ውሽጡ ኣይደኖ እንታይ ዓይነት ሰብ ምዃኑ ኣይፈልጥን እየ መብዛሕቲ ሰብ ይሻቐል እዩ ምናልባት ኣይሻቐልን እየ ዝብል ቀረባ ዝምድና ምስ ፕሬዚደንት ኢሳያስ ዘለዎ ክኾን ኣለዎ ፕሬዚደንት ኢሳያስ ሂ ሜይ ኖ ቲንግስ ብዙሕ ነገር ሰሪሑ ክህሉ ይኽእል እዩ ስለዘይሓበረና የሻቐልና ኣለኹ ኣነ እውን እኮ እምበር ኣይሰርሐን ኣለዎ ሓንቲ የለን ንብል የለና ግን ከም ዜጋታት ኣብዚ ሕጂ ዘለናዮ እሞ ከዓ ፀላኢና ክውሕጠኩም ይደሊ ኣለኹ ብፍላይ ድማ እቶም መራሕቲ ምስተኣለዩ ሽዑ ክትዕመኒ ዝብል ፀላኢ እንተለና ኮይኑ ንሕና ድማ ክንፈርህ ናይ ግድን እዩ እዚ ፍርህ ድማ ንክትጥንቀቕ ዝገብረካ እምበር ኢትካ ንክትህብ ዝገብረካ ኣይኮነ ኣስተውዒልና ንክንከይድ እምበር ኤርትራ ሓድሽ ወለዶ ነቲ ናይ ቀደም ወለዶ ክትክኦ ይክእልኒ ዝብል እምነት የብለን ሓድሽ ወለዶ ናቱ ፀጋታት ኣለዎ ናቱ ኣካይዳ ኣለዎ ናቱ ኣተሓሳስባ ኣለዎ ኤግዛክትሊ ከምቲ ናይ ቀደም ከይከይድ ይኽእል እዩ ግን ናቱ ኣካይዳ ድማ ኤርትራ እውን ፅቡቅ ከምፃላ ይኽእል ኸውን ዝብል እዛ ዘረባ እዚኣ ግን we need to discuss about this further ካልኦት ኣፍልጦ ዘለኩም ካባይ ንላዕሊ ሓበሬታ ዘለኩም ኣብ ኮሜንት ሴክሽን ነቲ ህዝብና ብዙሕ ጭንቀት ዝገብረሉ እዩ ኣይኖ ብዙሕ ኣብ ቻት ብዙሓት ከም ፅሕፉለይ ግን ኣነ ዘይፈልጣ ሕቶታት ክምልሰልኩም ከም ዘይክልካ ትፈልጡ ኣለኩም ማለት መንግስቲ ኤርትራ ከምታ ኣነ ረኺባ ኣብ ሓበሬታ ዝርዮ እየ ዝነግረኩም እምበር ውሽጣዊ ምስጢራት ናይ መንግስቲ ኤርትራ ፈሊጠ ንዓኹም ክነግረኩም ዝኽእል የብለይ ትፈልጡ ኢኹም እዚ ከዓ ብግልፂ እየ ዝዛረባነ ኩሉ ግዜ ስለዚ እዛ ዘረባ እዚኣ ፅቡቅ ጌርና ኣስተውዒልና ክንሪኣ ክንክል ኣለና መዓልታዊ ከምኡ ክብሉ ከለዉ ድማ ብግምጣሉ ክንሪኢ ኣለና ኣብዪ ኣሕመድ ንዓና ሓዊ ክትወልና እናደለየ ከሎ ንስ እንታይ ገብር ኣሎ ረእዩ ኢትዮጵያ ከተባበሩ መንግስታት ጋር በመተባበር የፉድ ሰሚት ታዘጋጃለች። የፉድ ሰሚት የምታዘጋጀው በምግብ ራስን ለመቻር ባደረገችው ጥረት ምሳሌ ሀገር ትሆናለች ተብሎ በመታመኑ የተባበሩ መንግስታት ኢትዮጵያን ለዚህ ታላቅ ሰሚት መርጧል። በብዙ ሺህ የሚቆጠሩ የዓለም ተሳታፊዎች በአዲስ አበባ ይገኙና የምግብ ሰሚት በጋራ እናከብራለን። እንደገና በወሩ ጳጉሜ ውስጥ የአፍሪካ ክላይሜት ሳሚት ለሁለተኛ ጊዜ የሚከበረው እዚህ አዲስ አበባ ውስጥ ይከወናል። ኢትዮጵያ የክላይሜት ሰሚትን እንድታዘጋጅ የተመረጠችበት ዋነኛው ምክንያት በክላይሜት ፈርቀዳጅ አርያ ስራ መስራቷ በሁሉም ወንድምና እህት ህዝቦች በመታመኑ ነው። ከም ትሪእዎ ዘለኹም እዚ እቲ ኢንተርናሽናል ኮሚኒቲ ኣብ ልዕሊ ምስቲ ኩሉ ዘለዎ ሽግራት ኮንፊደንስ ኣለዎም ኣብ ልዕሊኡ ንሪኦም ኣለና ሽፋን ሂቦም ኣለዉ ደገፍ ረኺቡ ኣሎ ምክንያቱ ብኣፍሪካ ደረጃ ኢቨን ብዓለም ደረጃ ኮንፈረንስስ ኣብ ሓደ ሪስክ ዘለዎ ሃገር ኣብ ማይ ተገበረን ሶ ሂ ኢዝ ጌቲንግ ኦል ዲስ ሶርት ኦፍ ኣቴንሽን ንድ ምስኡ ድማ ምስቲ ዝገብሮ ዘሎ ሆቴላትን ገለመለን ድማ ናይዚ ኩሉ ኮንፈረንስስ ብዶላር ከፊሎም ስለ ዝኣትዉ እቶም ቱሪስትስ ኣታዊታት ትረክብ እዩ that's why ድማ እቲ ኮሪዶር ልምዓትን ገለመለን IMF ወርልድ ባንክ ድማ ይህብዎ ኣለዉ እንታይ ክገብር ይድፍትን ዘሎ ሰብ እዚ ኣብ ኢትዮጵያ ወላ ሓንቲ ፀገም ከምዘየለ ኣብ ዓለም ክሸይጥ ይድፍትን ዘሎ ንዓና ኣብ ናይ ኩናት መንፈስ እናእተወ ንዓና ክወርር ምዃኑ እናተዛረበ ንዓና ንኩናት ይዳሎ ከም ዘሎ እሞ ኣብ ናይ ኩናት ኣደዳ ኣብ ናይ ኩናት ዓዘቕቲ ይእትዩ ንሱ ኣብ ናይ ልምዓትን ኣብ ናይ ክላይሜት ቼንጅን ናይ ካልእ ዓበይቲ ኮንፈረንሳትን ከተኣናግድ ይዳሎ ከም ዘሎ ይሓስብ ከም ዘሎ ዘይኮነስ ድሮ ዓበይቲ ኢቨንትስ ብዓለም ደረጃ ዝግበሩ ንክገብር ተወሲኑሉ ከም ዘሎ እዩ ዝነግር ዘሎ ስለዚ እዚ ኣስተውዒልና ክንሪኦ ክንክል ኣለና
ان ايرترا انا خندك زي نجركم نايزي كان دسقم انا دفران كم ايرتراوي سوق النوز خل كوينات راي يكون كوينات ماغي وي صبغي وي ونزال ولا حنت سقم يبلون يبلكم يالله اي كوينات هاي سلام كن ايرترا ابزن حلفا كل تشع جميرو كساب حجي كويناتو زلا ايرترا اي كوينات هاي سلام كم لما اجرا كلتيوزي نيرترا اتزل على واغا زخفلاي كابش انت عتمت انت انشو منتن كساب كل تشح حدقኛ ኩናት ምስ ኢትዮጵያ ተዋጊና ዝክሮ እዮም ብዙሕ ዋጋ ዝተኸፍለሉ ሽዑ ዝወረደ ዕንወትን ድሕሪኡ ዝወረደ ዕንወትን ከነወዳድሮ ከለና ግን ሽዑ ዝወረደ ዕንወት ዝሓሸ እዩ ክንደይ መንእሰይ ካብ ሃገር ከም ዝሃድም ተገይሩ ቀዲኹምሎም ድሕሪ 2000 እቲ ምቁራፅ ተኽሲ ተገይሩ 2002 ትብይን ምስ ተዋህበ ድሕሪኡ ኣይ ኩናት ኣይ ሰላም እዛ ኤርትራ ሎሚ ኮይናቱ ዘላ ዝፈጠሮ ንሱ ነይሩ ስለዚ እዚ ሰብ እዚ ከም ስትራቴጂክ ከምዚ ሓውስ ኩናት ዝገብር ዘሎ ገይሩ ንዓና ኣብ ጅሆ ከምብረና እንድሕር ኮይኑ እቲ ዝኸፈ ውሳነ ወይ እውን እቲ ዝኸፈ ዕጫ ክኸውን ይኽእል እዩ ስለዚ ኤርትራ ኣብቲ ናብቲ ጌም ኣትያ እሱ ዝፃወቶ ዘሎ ፀወታ ዕድል ክትቦ ተስፋ ይገብር እንታይ ማለት እዩ ኤርትራ ሕጂ ሓሊፋ ድያ ክትወርር ወላ ኣይ ዶንት ኖ እንታይ ክገብሩ እዮም ግን እቲ ጌም ናቱ ግን ትሪእዎ ኣለኹም ንዓና ግን ሓንቲ ክርዳእና ዘለዎ እቲ ንዓና ዝፅበየና ዘሎ ንዓና ዘለና ዕድል ኣብዚ ስምዑ ካብዚ እሱ ሓደ ፐርፌክት ዝኾነ ኮንፈረንሳትን ገለን ብምግባር ፅቡቅ ከም ዘለና ዓለም ይክነግር ዘሎ እቲ ኩንነት ግን ነዚ ይመስል መሄጃው ግራው ገብቶታል ጦርነት እኮ ወትሮማ አለ ድንበር ላይ ነበረ ተጥላት ጋር ነበረ ዛሬ ተማንና ተማን ጋር ነው አባቶች ያንዳንዱ በቤተሰቡ 5 6 7 8 ልጅ አስተምሮ በመንግስት ስራ ያለው በእርሻ ጠበበበት ህዝብ የሚያንጎራጉረው ኑሮውን ነው ሰላም እጦቱንና የወገኑን እልቂት መንግስት የሚያስተጋባው ደግሞ ጦርነትን ነው አሁንም ሌላ ውጊያ ስለመክፈት ጦሩን እየሰበቀ መሆኑ ታውቋል ገጠሩን ጦር ሜዳ ያደረገው አገዛዝ ከተሜውን ለኑሮ ጉስቁልና ዳርጎታል አርሶ አደሩ ልጆቹ አርሰው እንዳይበሉ መሬቱ ጦር ሜዳ ሆኖበት ያማርራል ወደ ከተማ እንዳይለካቸው ኢንዱስትሪዎች ተዘግተው ሸረሪት እያደራባቸው ነው በከተሞችም እየተሰማ ያለው ኢትዮጵያ ናይ አብይ አሕመድ ታዛዕበየ ቻሌንጅ ክትከውን ትኽእል እቲ ዝገብሮ ዘሎ ፍላሽ ምዕባለታትን ኢንዱስትሪን ዝብሎ ዘሎ ቱሪዝምን ዝብሎ ዘሎ ነቲ ተራ ህዝቢ ዕድል ዝህብ ኣይኮነን እቲ ህዝቢ ድማ ሽግር ከፊና ትገጠራ ዘሎ ብሰንክቲ ናይ ፋኖ ድዩ ናይ ሸነ ድዩ ናይ ካል ድዩ ዘሎ ኩናትን ዕግርግርን ሓርስን ብሰላም ክነብርን ኣይከኣለን ንከተማ ከይስደድ ድማ በቲ ፋብሪካታት መብዛሕትኡ ኣብ ኢንዱስትሪ ኣብ ቱሪዝም ዘተኮረ ቁጠባ ዝሃንፆ ዘሎ ቱሪስት ንክትከውን ድማ ዝያዳ ገንዘብ ክልወካ ስለ ዘሎ ኣዲስ ኣበባ ዝኩሉ ተበናቂርዎ ዘሎ ድኻ ክነብረሉ ዝኽእል ዕድላት የለን ስለዚ እቲ ፀቕጢ ናይ ቁጠባ ንኣብይ ኣሕመድ ሓንቲ ካብቲ ዓንዲ ሕቁ ከተፍርስ ትኽእል ትበሃል ዘላ እንተላ ነጥቢ ንሳያ ክትከውን ትኽእል ምክንያቱ ሂ ኢዝ ፑሽንግ ቱ ማች ነቲ ኢትዮጵያ ዝበሃል ነቲ ህዝቢ ኣመና ፀቕጢ ይገብረሉ ኣሎ ኣብ መወዳእታ ድማ እታ ከተፍርሶ ትኽእል እንተላ ኮይና ንሳያ ክትከውን ትኽእል መብዛሕትኡ ሰብ ድማ ኣብ ኣያታ ባክቦን ናቱ እታ ናይ ቁጠባ ናቱ ምፍራስ ኣብ ኣያ ክትከውን ድራይቨርስ ሪፖርት ወርሰኒንግ ፊውል ሾርቴጅስ ሎንግ ፒስ ኤንድ ኣክሮስ ሪጅንስ ስለዚ ሓደ ካብቲ ወላ እቲ ህዝቢ ወላ እቲ ብመናብሮ ክንቀሳቀስ ዝኽእል ዝነበረ ናይ ነዳዲ ሕፅረት ኣብ ኩሉ ቦታታት ከቢድ ሽግር ፈጢሩ ስለ ዘሎ እቲ ህዝቢ ኣብ ሓደጋ ወዲቑ ኣሎ ኣብይ ኣሕመድ ድማ ነዛ ዝገብራ ዘሎ ንውሕዳት ሰባት ተገልግል ነቶም ናይ እንታይ ካትብላ ናይ ብልፅግና ደሴት ዝበላ ጀዋር እሳቶምን መሰልቶምን ዝረብሑላ ዘሎ ናይ ኣዲስ ኣበባ ናብ ገለ ከተማታት ዝረአ ዘሎ ምዕባለ ኣብቲ ህዝቢ ስለ ዘይተዘርግሐ ጀዋር እውን ከም ስትራቴጂ ሒዝና ኣለና ኢሉ ናይ ቁጠባ ፀገም እቲ ቀንዲ ዝሰርሓልናዮ ሓሶት ናይ ኣቢ ድማ ካልኣይ ንዓና ዘድልየና 20% ስራሕ ጥራይ ኢሉ ኣሎ ስለዚ ቁጠባ ዝለዓለ ይሰርሓልና ኣሎ ናይ ቁጠባ ምረትን ፀገምን ጭንቀትን ናይቲ ህዝቢ ናይ ሓካሚ ይኹን ናይ መምህራን ንሱ ተደምሮ እቲ ናይ ኣቢ ዕንደራ ሓሶትን ትዕቢትን ንሱ ነቲ ስርዓት ንምቕያር ትዝበለፀ ስራሕ እዩ ብምባል ዝገለፆ እዩ ስለዚ ኣብይ ኣሕመድ ሓንቲ ፀገም ከም ዘይብሉ ኤቭሪቲንግ ኣንደር ኮንትሮል ከም ዘሎ ገይሩ ኣክት ዝገብር ዘሎ ባት the reality on the ground is ንሱ መዓልታቱ ሓፂር ክኸውን ከም ዝኽእል ዘርኢ ኩነታት ንርኢ ኣለና ሕጂ ነቲ ኩነታት ክቕይር ዝኽእል ድማ ናይ ዓለም ኩነታት ይመስል ድማ ክንርኢ ኣለና ምዚ ንዛረቦ ዘሎ The future of war isn't coming. It's already buzzing overhead. In 2025, drones are no longer just eyes in the sky. They're packing guns and making decisions on their own. From Ukraine's battlefields to India's high-tech defense trials, gun drones are redefining modern combat.
Who's building them? Who's using them? And how do they actually work? Our next report tells you how gun drones may be the new soldier in the sky. Okay, እንታይ ዝበሃል ዘሎ ሓደ ነገር ክርዳና ክኸል ኣለዎ ዓውደ ኩናት ኣብዚ እዋን እዚ ብዝበለፀ ኮምፕሊትሊ ዓውደ ኩናት ተቐይሩ ከም ዘሎ ክንፈልጥ ክንክእል ኣለና ድሮናት ንኩናት ይጠቕሙ እዮም ወይ እውን ንኩናት የገልግሉ እዮም ዝብል ዘረባ ተሪፉ ከመይ ጌርካ ንድሮናት እቲ ዝዓበየ ክፋል ናይ ኩናት ክሽፍን ከም ዝኽእል እዮም ዝገብርዎ ዘለዉ ብፍላይ እቶም ኣብ ድሮናት ዝለዓለ ፀብለልትነት ዘለዎም ሃገራት ከም በሃል ቻይና ዝኣመሰሉ ዝጥቀምዎ ዘለዉ ዎርፌር ንኩሉ ዓይነት ዓውደ ኩናት ወታደር ማለት እቲ እንኳ ስራሕ ናቱ ክኸውን ዝኽእል ኣብ መወዳእታ ከመይ ጌርካ ንድሮናት ማኔጅ ክትገብር ትኽእል ናብኡ ዘተኮረ ጥራይ ምዃኑ ኢና ንርኢ ዘለና ስለዚ እንታይ ማለት እዩ ኩሉ ዓይነት ወታደር ታንከኛ ድዩ በእግረኛ ድዩ መብዛሕትኡ ማዕረቲ ብእግሩ ከላሽን ክትኩስ ዝኽእል ዝበሃል ዘሎ ማዕርዩ ብድሮናት ክቃለስ ዝኽእል ሰራዊት ክህሉ ከም ዘሎ እቶም ቀንዲ ድሮናት ድማ እዞም ንነዊሕ ከይዶም ሚሳይል ዝድርብዩ ይኮኑን እዞም ንኣሽቱ ትሪእዎም ዘለኹም ኢኹም ስለዚ እንታይ እዮም ክገብሩ ዝፍትኑ ዘለዉ ነዚ ድሮን እዚ ከመይ ጌርካ ኣብቲ ዓውደ ኩናት ኢንተግሬት ትገብሮ ብኻልእ ዘራርባ ሓደ ፀላኢ ቅድሚ ሕጂ ኣብ ወራራት ዝዝክርዎ ታንክ ንታንክ ወይ እውን ክልተ ግንባራት ፊት ንፊት ኣብ ትራኸበሉ ድሕሪ ሕጂ ብብረት ዝመፀካ ፀላኢ ውሑድ ይኸውን ምስ ቀረበካ ድሮናት ናትዩ ክዘንበካ ክጅምር ስለዚ ነቲ ድሮናት ጨሚትካ ዲኻ ክታርሞ ወይስ ኣንቲ ድሮን ጌርካ ከተምክኖ ኢትስ ገነ ቢ ረቂቕ ዝኾነ ኩናት ይከውን ስለዚ እዚ ናይ ድሮናት ዘሎ ዓውደ ኩናት ከም ናይ ርሑቕ ዘሎ ፋንታዚ ወይ እውን ዘይከውን ነገር ጌርካ ምርኣይ ልዑል ኣስተዋፅኦ ክህልዎ ኣለዎ እዚ ናብ ኣፍሪካ ኣትዩሎ ወይ ወፂኡሎ ክንብል ኣይንኽእል ኢና ሓንቲ ግን ክነግረኩም ዘሊ እዚ ቴክኖሎጂ እዚ ብቐሊሉ ክግበር ዝኽእል እዩ ሮኬት ሳይንስ ኣይኮነን ቆልዑ ድሮናት ገብሩ ኣለዎ እንድሕር ኢልና ነተን ድሮናት ቦምባ ምስካም ጥራይ ዘድልየካ ስለዚ እዚ ቴክኖሎጂ እዚ መጠን ሓደ ሰብ ኣተኪሩ ክሰርሓሉ ዝጀመረ መጠኑ ክግበር ከም ዝኽእል ክትፈልጡ ክትክእሉ ኣለኩም ስለዚ ኣፍሪካ እውን ገለገለ መንግስታት ሪሶርስ ኣብዚ ደዲኬት ተገይሮም ክኸዱ ይኽእሉ እዮም ክምዕብሉ ይኽእሉ እዮም ስለዚ ኣብቲ ዓውደ ኩናት ድማ ዓብዪ ኣስተዋፅኦ ክገብር ከም ዝኽእል ብዙሓት ክኢላታት ዝዛረብሉ ዘለዉ እዩ ስለዚ ኣይ ሪሊ ሆፕ እዚ ኩነታት ንሪኦ ዘለና ብዕምቆ ተራዩ ዘድሊ ስጉምትታት ክውሰደሉ ትብኒት ናተይ እዩ ቢካዝ ብፍላይ ከም ናይ ኤርትራ ሓያል ሰራዊት እናሃለወካ ከሎ ቴክኖሎጂ ኣመና ንቅድሚት ንክኸይድ ኣብ ቴክኖሎጂ ኣመና ምጥፋእ ከድለየና እዩ ንሕና ልዕሊ ማንም እዩ ዘድልየና ቴክኖሎጂ ሶሪ ውሕዳት ህዝቢ ኢና ንሕና ውሕዳት ህዝቢ ስለ ዝኾንና ክሳብ ሕጂ ብጅግንነትን ብሓቦም ፀኒሕና ኣለና ፍሉይ ወታደራዊ ዓቕሚ ከም ዘለዎ እቲ ሕብረተሰብ ርኢና ኣለና ሕጂ ዝመፅእ ዘሎ ዓውደ ኩናት ግን ነቲ ዘለና ሞደርናይዝ ሕጂ እዚ ክብለኩም ከሎ ኤርትራ ድሮን የብላን ይብለኩም ኣለኹም ኤርትራ ድሮን ክልዋ ከም ዝኽእል ርግፀኛ ኮይነ ክዛረብ ኳ ይክእልኒ ምክንያቱ ርግፀኛ እንተኮይንካስ ብዓይንኻ እውን ክትሪኦ ትክእል ኣለካ ኤርትራ ክንምንታይ እምበር ድሮናት ክልዋ ከም ዝኽእል ግን ግምት ኣለኒ ኤጁኬትድ ግምት ማለት እዩ ማት ነዚ ኩነታት እዚ ኣይ ጥምትዎን እዮም ዘሎ ወይ እውን ኣይርእይዎን እዮም ዘሎ ክንብል ኣይንኽእል ኢና ኣነ ግን ዝደሊ ዘለኹ ድሮናት ኣብ ኤርትራ ከነፍሪ ክንክእል ኣለና ናይ ድሮናት ቴክኖሎጂ ክተኣታቶ ክኽእል ኣሎ እዚ ድማ ንመጋየፅን ንገለ እንተይኮነ ናሽናል ኢመርጀንሲ እዩ እዚ ንሃገራዊ ድሕነት ቀዳምነት ክወሃበ ዘለዎ እዩ ቢካዝ ኣቢ ኣፉ ክኸፍት ከሎ እታ እንኮ ዝጥቀመላ ድሮናት ጥራያ ትብል ዘላ እንጂ ንሱ ድሮናት ከም ዘለዎ የርእየና ስለ ዘለዎ ይሰርሕ ከም ዘለዎን ገለመለን ንሰምዖ ኣለና ብየማንን ፀጋም ሰምዖ ኣለኹም ኤርትራ ግን ወላ ሓንቲ ትነግር የላን ነብሳ ክትከላኸል ትኽእል ትኸውን ኢኻ ዓቕሚ ክህልዋ ክእል በቲ ድሮን እየ ዝብለኩም ብካልእ እኳ ንኤርትራ ከስጋእ ዝኽእል እውን ከምዘይኮነ ንፈልጥ ኣለና ምክንያቱ ሰራዊት ናቱ ንፋኖ እውን ክሓልፍ ኣይካልን ባይ ወይ ወላ እቲ ድሮናት ናቱ እውን እኳ ብፋኖ እውን ብዙሕ ኣስተዋፅኦ ክገብር ኣይረኣናዮ እንትርፎን ህዝቢ ከሳቂ እምበር ክሳብ ሕጂ ብድሮናት እውን ፍሉይ ዓውደ ኩናት ክቕይር ኣይረኣናን ግን ድሮናት ኣብ ዓውደ ኩናት ኣስተዋፅኦ ከም ዘለዎ ኣብ ኩናት ናይ ትግራይ ክዛረቡ ከለዎ ሰሚዕና ኣለና ኣብዪ ኣሕመድ ሓደ ዓብዪ ሓገዝ ገይሩ ንዝበሎ ኣብቲ ኩናት ማለት እዩ እተን ድሮናት ዝነበራ ንተጋሩ ብዙሕ ከም ዝበደሎም እቶም ተጋሩ ኣብቲ ውግእ ዝነበሩ ክዛረቡ ሰሚዕና ኣለና እዚ ንማለት እንታይ ማለት እዩ ኣነ ኤርትራ ኣብዚ ዓውዲ ናይ ድሮናት ዝለዓለ ፎከስ ክህልዋ ይምሕፀን ኣነ ክዛረብ ከለኹ ኣገይን ከም ንመንግስቲ ዘማኽር ዘለኹ ጌርኩም ኣይትውሰዱኒ ንህዝቢ እየ ዝነግር ዘለኹ መንግስቲ ኤርትራ ነዚ ናተይ ምኽሪ ሓሊፉ ብዙሕ ነገራት ገይሩ እንተሎ ካብ መጠን ንላዕሊ ሓጎስ ይስምዓኒ ወይ እውን ፅቡቅ ይስምዓኒ ምክንያቱ መንእሰይ ናይ ኤርትራ ግዳይ ክኸውን ጎረቤትና ንፈልጦም ኣለና ኩናት ዝደልዩን ብኩናት ክነብሩ ዝደልዩን ኣብ ናይ ኩናት ኣጀንዳ ዓብዪ ሕልሚ ዘለዎም ምዃኖም ንርኢ ኣለና ስለዚ ከምኡ ዓይነት እንድሕር ኣለካ ኮይኑ ንኣብነት ኣብዚ እንታይ ይብሉ ኣለዉ ነተን ድሮናት
ኢቨን ብረት ከዕጥቅዎን ይሓስቡ ከም ዘለዉ ይዘርኢ ዘሎ ብረት የዕጥቅዎን ምሽ እቲ ድሮን ከይዱ እንታይ ይገብር እስከ ስምዑ ኣብቲ ዝሕሰብ ዘሎ ኣጀንዳ ናቶም ሕጂ ኮይኑ ዘሎ ማለት እዩ ዝስምዑ That is your machine guns, assault rifles, even submachine guns. Their job is simple: hover, aim, and shoot. In June this year, an Indian startup built this very technology. BSS Alliance, a Bengaluru-based defense company, unveiled India's first AI-powered drone capable of firing real guns autonomously. This drone thinks, aims, and fires on its own. It used ሕጂ እዚ ትሪእዎ ዘለኹም እዚ ድሮን እዚ እንታይ ይገብርዎ ኣለዉ መሲልኩም ጠቕላላ ብኣርቲፊሻል ኢንቴሊጀንስ ማኔጀት ኮይኑ ኣነ እዚ ነገራት እዚ ክሰምዕ ከለኹ ዋላ ወዳ ምዕቡል ዓለም ካለኻ ድቃስ ለይቲ ዝኸሊ እዩ ስለምንታይ ማንም ሰብ ነዚ ድሮን እዚ ተጠቂሙ ሰብ ከጥቃዕ ከም ዝኽእል ክትፈልጡ ኣለኩም እቲ ድሮን ብረት ክትዕጥቆ ትኽእል ኢኻ ካብ ሪሞት ድማ ማኔጅ ትገብሮ ስለዚ ኣብ ኣፍ ደገ ገዛኻ ብቬትሮኻ መፅኡ ሓደጋ ከውጥቐልካ ክእል እዩ we are entering in a very serious ኣብ ሓደ ኣብ ኖርማል ሂወትካ ንዓውደ ኩናት ጥራይ ዘይኮነስ ኣብ ኖርማል ሂወትካ እውን ሓደጋ ክኸውን ዝኽእል ኩነታት ኢና ንርኢ ዘለና ምክንያቱ ድሮናት ሰብ ንዝተፈላለየ መዓላ ክገዝኦም ይኽእል እዩ ንኣብነት ፓሽነት ድሮን ድራይቨርስ ኣለዎ እዮም ወፂኦም ድሮን ንሰማይ ዝሰዱ ገለመለ እዘን ደሊቨሪ ዝገብራ ዘለዋ ሰብ ብ5,000 ብ200 ብ300 ክገዝአ ንኽእል እዩ ልዕሊ ኩሉ ድማ እቶም ኢንጂነራት ገለመለ ገዚኦም ባዕሎም ዌፐናይዝ ክገብርዎ ይኽእሉ ስለዚ ሓደ ሰብ ብረት ሒዙ ንገዛኻ መፅኡ ብፍኑይ ስርዓት እዩ ክቐትለካ ከቢድ ክኸውን ይኽእል እዩ ካብ ርሑቕ ግን ድሮን ሰዲዱ ብፍኑይ ስራ መፅኡ ንዓኻ እንታይ ክገብረካ ይኽእል እዚ ብጣዕሚ ኣሰካፊ ኩነታት እዩ ብፍላይ ኣብ በዓል ኣፍሪቃ ድማ እዚ ነገራት እዚ ምስቲ መንግስታት ድኹማት ምዃኖም እሰይ ኣብ ኬንያ ድዩ ኣብ ኡጋንዳ ድዩ ኣብ ካልእ ድዩ ገንዘብ ዘለዎ ሰብ ነቲ መንግስቲ ሙሉእ ብሙሉእ ክቆፃፀሮ ስለዘይክእል ነዚ ነገራት እዚ ተጠቂሙ ኣብ ልዕሊ ህዝቢ ክገብሮ ዝኽእል ኩነታት ናይ ብሓቂ ኣተሓሳሳቢ እዩ ግን ኣገይን እቲ ቴክኖሎጂ ናበይ ገፁ ይኸይድ ከም ዘሎ ኣስተውዒልካ ምርኣይ ንዓና ኣገዳስነት ኣለዎ ኮይኑ ይስምዓኒ ምክንያቱ ንሕና ፈቲና ፀሊና እቲ ዘሎ ኩነታት ንዓና እውን ዝፀልወና ምዃኑ ዝፀልወና ዝኽእል እዩ እንተኾነ ኣብ ዓንዳረ ኣቢ እዚ ቴክኖሎጂ እዚ ኣይበፅሖን ይኸውን I don't want to see this disaster ግን ብሓፈሻ ዓንዳረ ኣቢ ነዚ ነገራት እዚ ኣይበፅሖን ይኸውን ናብኡ ይበፅሕን ይኸውን ምክንያቱ ምስቲ ዘለዎ ትዕቢትን ዕንደራን እንታይ ክገብር ከም ዝኽእል ዝጠፋና ኣይኮነን በቲ ኮይኑ በቲ ግን ደቂስካ ዝሕድር ኩነታት እውን ኣይኮነን እቲ ናይ ቴክኖሎጂ ምዕባለ ዝኸዶ ዘሎ ካብ ወታደራዊ ኩነታት ከድና ናብ ኣፍሪቃ ገፅና እስከምልስ ንበል ክልተ ነገራት መጀመርያ እዚኣ መስምዑ ላይ in the next few months? Well, it's a very funny thing, crypto. So I became a fan of crypto, and to me it's an industry. I view it as an industry, and I'm president. And if we didn't have it, China would, or somebody else would, but most likely China would love to. And we've dominated that industry. It's a big industry, by the way. In fact, when the stock market went down recently, crypto and Bitcoin and all of that went down much less than anybody else as a group. መቸም ኣነ ኩሉ ግዜ ክነግረኩም እየ እዚ ሰብ እዚ ብረብሑ ነታ ንዑ ትጠቕሞ ነገር ዝገብር ሰብ እዩ ነቲ ክሪፕቶ ኢንዱስትሪ ብዙሕ ፅቡቕ ይገብረሉ ኣለኹ ኣብ ዓለም ዶሚኒያንት ኢንዱስትሪ ክንገብሮ ኢና ይብላ ኣሎ ስለምንታይ ብዙሕ ኢንቨስትመንት ስለ ዘለዎ ካምፓኒታት ናቱ ናይ ሪል ስቴት ናቱ ይኹን ናይ ሚድያ ካምፓኒ ናቱ ይኹን ዋላ እቲ ናይ ዲጂታል ካምፓኒ ብምሉኦም ኣብ ክሪፕቶ ኢንቨስት ገይሮም ኣለዉ ነዚ ሰብኣይ ዝስምዕዎ ዝመፃ ዘለዎ 4 ዓመት ፅቡቕ ነገር ክመፅእ እዩ ዋላ እውን ስቶክ ማርኬት ከመይ ጃምፕ ገይሩ ኢኹም ዶ ትሬድ ኢሉ ምስ ቻይና ድራማ ክገብር ፀኒሑ ፍኑ ምስ ኣበሎ ስቶክ ማርኬት ኦል ታይም ሃይ ሃሪሙ እዚ እንታይ ማለት እዩ ሕማቕ ከጋጥም ከሎ ስቴይ ኦን ኮርስ ይብለኩም ነይረ ዶናልድ ትራምፕ ናይ ድራማ ሰብ እዩ ረብሓ ናቱ ክኸስር ዝደሊ ሰብ ድማ ኣይኮነን ሃብቲ ታኡንኮ ዝፈትዋ ነገር እሱ ክደክ ዝደሊ ሰብ ኣይኮነን ስለዚ እንታይ እዩ ኩሉ እቲ ድራማ ዝፈጥሮ ዝነበረ ኣብ ገለ ክፋል ክፍንዎ ምዃኑን እቲ ቁጠባ ድማ ሹት ክገብር ምዃኑ ብዙሕ ግዜ ይዛረብ ነይረ ስታክ ማርኬት ድሮ ከምኡ ኮይኑሉ ሕጂ ንክንደይ ረቢሽ ወስለ ፀንሐ ሹት ገይሩሉ ሕጂ ገና ክቕፅል እዩ ድማ ምክንያቱ ብዙሕ ለውጢ ክገብር እዩ ነዳዲ ታሕቲ ከም ዝወርድ ክገብሮ እዩ ነቲ ናቱ እንታይ ካ ትብሎ ኣሎ ዘረባ እዚ ኢንትረስት ሬት ነቲ ኢንትረስት ሬት ዘበላሽወሉ ዘሎ ናይ ፌደራል ሪዘርቭ ሓላፊ ክሰጎ ይደሊ ኣሎ ብካልእ ዘራረባ ሓደ ሰብ ኣምፅኡ ንሱ ዝደልዮ ጥራይ ክገብር እዩ ንሱ ድማ ነቲ ኢንትረስት ሬት ታሕቲ ክውርዶ እዩ እዚ ኩሉ ኢንቨስትመንት ድማ ኤክስፕሎት ክገብር እዩ ስለዚ ኣገይን ቅድሚ ሕጂ ዘይገበርኩም እቶም ጌርኩም ዘለኹም ኢንቨስት ምግባር ቀፅሉ ፅቡቅ ክኸውን ከሎ ብስምዒት ኢንቨስት ምግባር ኣይኮነን ሕማቅ ክኸውን ከሎ ኢኻ ክትገዝእ ዘለካ ንኣብነት ክሪፕቶ ኣብ ዝበለፀ ግዜ የለን ዳርጋ 176 ደው ኢላ ኣላ ግን ንነዊሕ ክኸይድ ከም ዝኽእል ይንገር ኣሎ ስለዚ ዩዝ ዲ ኦፖርቹኒቲ እዚ ሰብ እዚ ዛረበ ዘሎ ከምፃልኩም ያነ ሰሚዕኩም ንእሽተይ ስጉም ትውሰዱ ዓብ ስጉም ትውሰዱ ይብለኩም ኣለኹ ንእሽተይ ስጉም ትውሰዱ
أنا personally 50% ناتي asset سبزوانزي أب كريبتو إنفست كيريلو كمو كبابي 30 maybe 35% مع ستاك ماركت معناته مور كريبتو باشن أب كريبتو نعمل كسر زخدكم مستناتي هو دماغ سلازغيد ناوي يقبرالو تخاتكم دماغ كم تجاركم كابزنا هاتيك قبرو فتس ما يدلك أيتدلونيكم أنا مور ريسك تيكر سلازغونكم نسخاتكم واحد زبالة جنزب $1 تلقى ولا $300 تراي أب ستوك ماركت ناب كريبتو إنفستيجر كشو عتميتي أب بانك تقمت كات سجمي بلين تراي إنفست مقبار كجمر كتكلا لك زي أخ مخرجكم دليل زلهم سبزي نفس كبل بزح نجار كجبري رمعلو. And we've created a very powerful industry, and that's much more important than anything that we invest in. We invest in it, but really that was an industry that wasn't doing particularly well. I got involved with it a couple of years ago, and before this. إذا شارت زيادة ما شاري قبروا له كم تري وده لهم نا أمريكا عدا 35 يبلوا له 30 شو عتم كوين له التي معبل تري وده لهم وحج نا أمريكا عدا يبلوا له أمريكانز قبروا أفتحت زلة حزبي إنت معبل التي إتعدا حدا معلتنا التزباب تحت زلة قبل عليه كورد مخانية مزبلوا زلوا أنا قبر كمان يدبلوا زلوا أتابع على زلة جيت واي كاتا درون تخيل دللا دما أبيتكوين أنت دايبكا كاب زغلنا عدا دام بخونا كازغل مشقرق فترة كازغل كتوصل تخليها إلهم زقبروايا. So much about this topic. Let's go to Africa. Caroline has mentioned, President, first of all, I wanted to let you know that I'm the only African reporter accredited here at the White House, over for the entire continent. So I just arrived from Congo, Democratic Republic of the Congo, yesterday. زقالت ريواز لهم just كتقدمت زرباناتا. كملوا أفريقيا أبزنا وايت هاوس أتي نخزارب تفقيد اللي زلوا غازيتنيا أنا يا تبلو الله. إنجاز واتسلمتاكم مقينا مخنياتو ديمقراطية ريبابليك كونغو مع تحبت سلازلوا أمريكا دما نعوك زوق اليوم سلازلوا كابو نزمت أتقال ناب دونالد ترامب أتي أنا قد حتى تجيرو ما again أمريكا حفرتي بلهم سكفتاي بلهم نربحهم وصراحة هذه أمين انتهي لا ممكن عزلوا منا قالوا سبات مسيهم كا انكم إذا حبتنا دليتكم كبر ويبلوهم بوجيرهم دما دليتهم كبر نرلنا على جزء إحنا ون كم زعينة أدل نمز مزاق أنا فكرت يا بلانجن كم زعينا شركة نتجيركا ربح قام وحاسون صبغي معناته ديمقراطية ريبابليك كونغو رواندا كتوزي هبتنا لهم أما نحرقهم يرون كاب رواندا توزدو أمريكا توصل لهم أمريكا إثيوب مالو كم تري وزل لهم I went to see firsthand how the people is feeling and the president's message, President Felix Tshisekedi about. Oh, sorry, give me a second. This country has so much potential, but they need help because this war is destroying the country. كم تري وارد لهم أتيان دونالد ترامب تعمياتهم مسكنو زلا سالا خازو كينات زيت طويلو جو بايدن تلمينو كلهم عدلا قبر ويدليون نسخة جنزي كل نجار فتح كايخا نابلي مقصا دونالد ترامب قنت أطعم عنده سلوزخونا بسمعوه. I also mentioned at the end of my interview that when peace finally comes to Democratic Republic of the Congo, he said, and he's very Stated. And Caroline said, number one, she did say, and I shouldn't say this because it's politically incorrect, she said, she's beautiful, and you are beautiful. I'm not allowed to say that, that could be the end of my political career, but I said it anyway. So I wish I... كم تري وارد لهم دونالد ترامب أبى مقوس رخيب له نازك وينات ستة بمبالو نوبل برايز نخ كوسد دمات بريزنت نايجا ديمقراطية ريبابليك كونغو حاجة بمبال تزاريب له كبوليتيكا أفريقيا خي وصانا صبغيو ديمقراطية ريبابليك كونغو تقانزان تسقاين تطويلو نعم عبالن توسيدوهم يسلطهم قبل دالي أبز خاسمون. Uganda's President Yoweri Museveni has officially declared his intention to run for 7th term in polls due early next year. At 80 years old, he has been in power since 1986 and is Africa's 4th longest ruling leader. As presidential and legislative elections draw near, growing repression of the opposition is raising serious. نا يوغندا مراحي يويري موسيفيني نمبل شعب أي جزين بريزنتنت كوادر مخانون كابشين شعات ميتن سمانيان شدشتن حساب حجي بريزنت خمزلون بزعبا ناي أوغندا ديكتاتورشيب كم زخونن أب أفريقيا حماق مراحي مخانن كزرب جناي تسمعني خا أمين حتى جزي الشماو ديمقراطية تبغي كده نمفلات زعك ترجعون لهم أنا كموسيفيني أبو غاندا كم مسافين انتقالنا تهجرناون أي تسألني مالت بالشون نانجل ملنا على وان ديز بالجن هذا مراحي كم مراحي أي تسألني أنا خنقرأكم generally ناتي مرداتا مالتي إنت مراحي أنت هيك جبر خل دايم بر أبى 4 عامات مراحي مقيار ريسك 5 لو يرداني أنا بأفريقيا في الله
you just tell me 4 ዓመት ገይሩ ዝተቀየረ መራሒ ጽቡቕ ዘምጻላ ንኣፍሪካ ንገሩኒ ምናልባት ሓንቲ ኣብነት ክትብዋ ትኽእሉ ቦትስዋና ትበሃል ሃገር ጥራያ ዘላ ካልእ ኩሉ it's a failed experiment እንታይ ግን ዘድልየካ ንህዝቢ ዝሓሊ መራሒ እንተሎ ፀገም ኣይኮነን እሱ ጥራይ ንህዝቢ ንኽነብር ንኽሰርሕ ንኽምዕብል ዕድል ክወሃበ ክኽእል ኣሎ ነዚኣ እንድሕር ገይሩልካ እቲ መራሒ ካልእ እንታይ ትደላው እቲ ዌልፌር ስቴት ናይ ሶሻል ሕብረታ ገለመለ ንኽገብረልካ ከቢድ እንድዩ ንሱ ቀስ ኢሉ ክበፅሕ ክእል ነቲ ሕብረተሰብ መሰረታዊ ሰላም ርግኣትን ሂብካ ሰርሑ ንኽመፅእ ንኽኣቱ እንተጌርካዮ ሙሰቪኒ ሲ ብዛዕባ ሙሰቪኒ ኣርቲክል ክፅሓፍ ኣይትሰምዕን ኢኻ ዲክቴተር እዩ ድሕሪ መለክዕ ኣብ ስልጣን መፅናሕቲ ኮይኑ ንዓመታት ዝፀንሐ ኣብ ስልጣን ሕጂ ድማ ክምረፅ የይብል ኣሎ it's ridiculous ክትሰምዖ ከለካ ባት who cares ኣሜን ኡጋንዳ ዘለኹም መስክሩ ከመይ እቲ ሂወትኩም is it that bad ንዑ ቀይሩ ካልእ ጥዑይ ከምፅኣልኩም ዝኽእል ምክንያቱ ብየማኑን ፀጋሙን ዘለውን እቲ ዝሓሸ ዝበሃል ኣብውን ሩዋንዳ እዩ ንሱ እውን መራሕናቱ ነዊሕ ገይሩ ዘሎ ኣብ ስልጣን ግን እንታይ እዮም ኩሎም እዞም ፌክ ዲሞክራሲ ኣለዎ እታ ፌክ ድማ እንታይ እያ ካብቲ ትኽክለኛ ዲሞክራሲ ክትፍትን ድሕሪ ኮይንካ ክትፈሽል ትኽእል ኢኻ እታ ፌክ ግን ሓደ መራሒ ኣለካ ንከምስል ግን ምርጫ ገብር ባይቶ ኣለዎ ሽማዊ ባይቶ መብዛሕቲ ግዜ ሽማዊ ኣብውን እኮ ምርጫ ክገብር ኢና ዓመታይ ዝበሃል ዘሎ ሚን ኤቭሪባዲ ኖውስ ሓደ ፓርቲ ኣብ ኢትዮጵያ ዘሎ ብልፅግና ዝበሃል ሓደ ፓርቲ እቶም ካልኦት ንሽም እዮም ሰብ ኣለዎም ተኸታሎም እንድፈልጦ የለን ሓደ ግዜ ከምዚ ዓይነት ፌክ ጌርካ ምንባር እውን ኣገዳስነት ኣለዎ anyway this is very surprising ንዓይ ማለት ልዕሊ 80 ዓመት ገይሩ ኣሎ ሰብ እዚ ሕጂ እውን ናብ ስልጣን ክቕፅል ምዃኑ እዩ ዝንገር ዘሎ በረገይን ኡጋንዳ ነፍሶም ዝኻለ ሃገር እዮም ደስ ዝበሎም ክገብሩ ይኽእሉ ንዓታቶም የመሓድረና እንድሕር ኢሎሞ ይሕሸና እንድሕር ኢሎሞ who am I to judge ሰላምን ርግኣትን ነቲ ሃገር ድሕር ገይርላ ወላ ቀስ ኢላ እንተማዕበለት ሃገር ፀገም የብለይ ቁፅሪ ሓደ ዘድሊ ሰላምን ርግኣትን ሰብ ድማ ብሰላም ወፊሩ ክኣቱ ምርጫታት ናይ ሂወቱ ክገብር እንድሕር ኣፍቂድካሉ ኪኑ ምደለኻ ደ ከም መራሒ ኦፍኮርስ ትደሊ ብዙሕ ነገር ትደሊ ኢኻ ይግዳስ ዝደለኻዮ ድማ ይርከብን እዩ ምክንያቱ እንተወሓደ ናይ ካልኦት ምዕራባውያን ድሌቶም ንኸይገብርዎ እውን ኣትሊስት ነቲ ሃገር እቲ ህዝቢ ንኽነብር ገይርዎ ኣሎ ኣነኻ ከም ኤርትራውን ኤርትራውያን ምን ሰሪሖም ንኽምዕብሉን ንቕድሚት ንክኸዱን ኣኽኢሉ ስለ ዘሎ በቲ ሓደ ኣፍቂዱ ስለ ዘሎ ኣብ ዓዱ ክብሪ ኣለና ኣብ ልዕሊኡ ነቲ ዝተረፈ ጽቡቕ ዲ ሕማቕ ግን ናቶም ውሳነ እዩ እዚ ከምዚ ኢሉ እናሃለዎ ከሎ ንእሽተይ ምሳክ ንውስኻላ ኣብታ ጎረቤቱ ኬንያ ድማ ከም ትሪእዎ ዘለኹም ድቕ ዝበለ ዕግርግር ዊልያም ሩቶ ኣብ ዓብይ ሽግር ወዲቑ ከም ዘለዎን ካብ ስልጣኑ ንክወርድ ብዙሕ ፃውዒት ይግበረሉ ከም ዘለዎን ሽግር ኣገጢሞ ከም ዘለዎን ንርኢ ኣለና ካብዚያ ኩነታት እዚያ ዊልያም ሩቶ ክወፅእ ድያ ኣይወፅን we don't know ማለት መበል ካልኣይ ግዜ ተመሊሱ እዚ ዕግርግር ዝፍፀም ዘሎ ቢቢሲ ሓደ ኣርቲክል ኣውፅኡ ነይሩ ኬንያ ነቲ ናይ ዲሞክራሲ ዝበሃል ዝነበረ ኩሉ ገዲፋ ነቶም ተቃወምቲ ነቲ ተቃውሞ ንምዕፃው ብዙሕ ስጉምቲ ትወስዳ ኣላ ዝብል ክሲ ከይድ ኣሎ ምክንያቱ ከም ኣብ ኣፍሪቃ ዘሎ ሕብረተሰብ ሃገራዊ ስምዒት ዘይብሉ ሓድነቱ ዘይሕየለ ብዓለይትን ብገለ እንዳሓስብ ዲሞክራሲ ዝበሃል ብቐሊሉ ንክሰርሕ ክሳብ ክንደይ ከቢድ ምዃኑ ክትፈልጡ ኣለኩም ኬንያ ዝበሃል ነዚ ዲሞክራሲ ንፍትኖ ኣለና እናበሉ ክንደይ ገይሮም ኣለዉ ባይ ዘ ወይ ነዚ ናይ ኬንያ ዕግርግር ኣብ ኢትዮጵያ ከይኣቶ ኣብ ብጣዕሚ ይፈርሂ ዘሎ ካልኦት ሃገራት ኣፍሪቃ ብፍላይ ናይጀርያውያን ድማ እዚ ነገር እዚ ናብኦም ንኸይመፅእ እቶም መንእሰያት ይደልይዎ እቲ መንግስቲ ድማ ይደልዮን እዩ ዘሎ ስለዚ ኣገይን ዊልያም ሩቶ has a big challenge ብግምጣሉ ዋላ እቲ ናይ ኡጋንዳ መራሒ እውን ዓብ ስጋት እዩ ዘለዎ ካብዚ ግን I think እቲ security control ስለ ዘለዎ ይመስለኒ ካብኡ ናብኡ ቅድሚ ሕጂ እውን ኣይተራየን ሕጂ ከዓ እንታይ ክኸውን እዩ ብሕጂ ንሪኦ ብሓፈሻ ኬንያ ዘሎ ዕግርግር ኡጋንዳ ድማ ናብ ምርጫ ስለ ትኸይ ዘላ ምርጫ ግዜ ድማ ኩሉ ግዜ ናይ ዕግርግር ግዜ እዩ እዚ ኩነታት እዚ ብቐረባ ምዕዛብ ዘድልዮ ኩነታት ኮይኑ ይስምዓኒ ሕጂ ናብቲ ፌክ ምርጫ እናኸድና ከለና ኣንጻር ኤርትራ ስምዑ ብዚ situation in Eritrea remains extremely critical. There is no improvement since my last report. In particular, issues related to disappearance of hundreds of Eritreans. Some of them disappeared for the last 34 years. Also detention of journalists, political. እዚ ሰብ እዚ ትሪእዎ ኣለኹም ሃገሩ ከመይ ኢላዓኒ ኣላ ብዛዕባ ሃገሩ ዘይሓስበ ብዛዕባ ጉዳይ ኤርትራ ንግሆን ምሸትን ክንፋሕ እዩ ዝውዕል ዘሎ ማለት ናይ ኤርትራ ኩነታት ብዙሕ ጉድለታት ኣብ ኤርትራ ክህሉ ይኽእል እዩ ንኤርትራውያን እዩ ዝምልከት ልኡላዊ ሃገር ስለ ዝኾነ እቲ ህዝቢ ባዕሉ ክፈትሖ ግደፎ ምክንያቱ እዝን ወዲ እዝን ህዝቢ ኤርትራ እንታይ ለውጢ ምፅኦምሉ እንትርፎ እገዳ ኣብ ርእሲ እገዳ ዕፅዋ ኣብ ርእሲ ዕፅዋ እዞም ሰባት እዚኣቶም እዚኦም ሰባት በዓል እዚ ዝጓሓፍሉ ግዜ ጥራይና ንደሊ ዘለና ስለምንታይ ከም ዝብለኩም ዘለዎ ብዩኤንን ብገለመለን ናብ ኤርትራ ዝመፀ ለውጢ የለን እንትርፎ ሕሰብ ንመንግስቲ ኤርትራ ተውድቑ ኣይከኣልኩምን
አሚን ተስፋ ዘይቆርጽዮም ጀስ ነቲ መንግስቲ ኣይትኽእልዎን ኢኹም ንህዝቢኹም ተባህድሉ ዘለኹም ህዝቢ ኤርትራ ባይ ክበፅሕ ኣለዎ ንመንግስቲ ኤርትራ ከተውድቑ ኩል ግዜ ተዋሂብኩም ኣይከኣልኩሞን እዚ መንግስቲ እዚ ብከምዚ ክወድቕ ዝኽእል ኣይኮነን ንህዝቢ ኤርትራ ግን ትብድልዎ ኣለኹም ህዝቢ ኤርትራ ከማይ ክብል ዘሎ እዞም ሰባት እዚኣቶም ንህዝቢ ኤርትራ ሂማን ራይትስ ዶ ጅን ዕፍሪት እናበሉ ንህዝቢ ኤርትራ ብኤርትራ ዘሎ ንኸይነብር እዮም ዝገብሩ ዘለዉ ህዝቢ ኤርትራ ንኸይምዕብል እዮም ዝገብሩ ዘለዉ እገዳ ኣብ ልዕሊ ኤርትራ ንኸይለዓል እዩ ድራማ ዝገብር ዘሎ ተርዲኹም ኣለኹም ዳትስ ዋይ መንግስቲ ኤርትራ ሓደ ንጥፊ ኣልዒልሎ እቲ ንጥፊ ድማ ነዚ ሰብዚ ንምብቋር እዩ ሓንቲ ብዚኣ ክትርእይዋ ዘለኩም ከለኹ ሓደ ሶማላዊ እንታይ ልመሊስሉ መስለኩም ምናልባት ኩሉ ሰብ ነዚ ናቱ ብላብላ ዝፈትዎ ከይመስለኩም ዓብድልዋሃብ ሼክ ዓብድሰማድ ዝበሃል እንታይ ኢልዎ spare us the ceremonies stitched in colonial cloth this is not a lecture hall for broken records እዚ ናይ ሓሶትካን ሸፈጥካን ጓሓፈልና ይብሎ ኣሎ Your so-called report is nothing but polished propaganda, a tired tone of moral hypocrisy. Eritrea, steadfast and sovereign, shines as a rare island of peace in a stormy sea from scorched south to fractured Somalia. Taiz blazalo. Nisqa kam Sudanawi majammaria. Human rights do wala jin afrid del hagar afriska. Hagar frisa akame kunatat wadi qala naraha unta wahada hant hagar كم هجر قيمات خيزلا نتزلا تاصقم كلاتهم تمناين لمعات ايجنسيس نا يو ان بسلام مس هجر كنسرح يغلنا ابرشاديو ابتعناديو ابتمرتديو كنسرحنا يلو يسرحلو بسلام نكسرح ادل كنت تهبهم ኤርትራ እገዳን ፀገምን ሽግርን ብሕማቅ ሽም ጥራይና ብዩኤን ንክትወፅእ ዝሰርሕ ዘላ ኸይኻ ኪጥፍኣልና ይብሎ ኣሎ ናይ ብሓቂ ኪጥፍኣልና ክበሃል ዝግብኦ ሰብ እንተሎ ድማ ቁፅሪ ሓደ እዚ ሰብ እዚ ንሱ ደሞዙ ንኸይኩለፎ እዩ ኡይ ዝብል ዘሎ ኣብ ጎኑ ግን ኡይ ኣብ መባህልቲ ኣለዎ ኡይ ዘብልዎ ምስ ኡይ ዝብሉ ዘለዉ ሰባት ድማ ኣለዉ ምፍላጥ የደሊ ኣብዚ ስምዕዎ ሕጂ ግን መን ሕጂ ተውታዕ ኮይናት ናይ እዚ ኣይኮነትን ካልእ ቪድዮ ነይራትኒ ነዚ ንምሕጋዝ ኢሎም በዓል ሄኖክ ገይሮሞ ዘሎ ብዝኾነ ድሓን ኣብ እንተላ ከምፃልኩም ኣብ ዝቐረባ ይረኸብኳን ኣለኹ I wish I could find it but anyway እንታይ ማለት እዩ ነዚ ንምድሓን ንሱ ደሞዙ ንክወስድ ተባሂሉ ብዙሕ ሓጎስ ጎፅ ዝበሃል ዘሎ ጎፋንድሚ ዶ ወላጅን ኣፍሪት ከማን ገይሮምሉ ኣለዉ Eritrean press እንታይ ኢሉ ነይሩ ነዚ ብዛዕባ እዚ መብርሂ ይብ ነይሩ Eritrea supported by Sudan proposes motion to revoke UN Special Rapporteur's mandate on human rights. ስለዚህ ኤርትራን ከምኡ ድማ ሱዳን ብሱዳን ተደጊፋ ብዩኤን ሓደ ንጥፊ እትዮም ኣለዉ እዚ ሰብ እዚ ክጓሓፍ ያሬትካ ይጓሓፍ ኸውን Eritrea presented a motion on the Human Rights Council in Geneva to revoke the mandate of the UN Special Rapporteur on Human Rights Eritrea. This marks the first time such a proposal has been put forward. Sudanese Mohammed Abdul Salam Babakar pictured as appointed as a special rapporteur for the situation in human rights in Eritrea in September 2020. Ab Isra qoy muksab haji every time Eritrea nishti ጽብቕ እንተኸይና ንሱ ማይክሮፎን ሂብዎ ኤርትራ ከምዚያ እናበለ ነቲ ኩነታት ኣብ ምብልሻው ለይትን መዓልትን ዝሰርሕ ዘሎ እዩ ሕፍረት ዘይብሉ ሃገሩ ዓንያ ዘላ ሃገሩ ኤርትራ ከም ሃገሩ ንክትከውን ዝሰርሕ ዘሎ ሓደ ግዙእ ባርያ ናይ ፃዓዱ ኢና ንርኢ ዘለና ምክንያቱ ኣፍሪቃ ኣብ ከመይ ኩነታት ወዲቓ ኣላ ቁሩብ ክርድኦ ምኻለ ኣፍሪቃ ፀገማ በዓላ ክትፈትሕ ዕድል ሃብዋ ክብል ምኻለ ኣይብልኒ ግን እንጌራ ናቱ ስለ ዝኾነ ንሱ ከመይ ገይሩ እታ ደሞዙ ትቕፅለሉ እቶም ካልኦት ምስ ዘለዉ ድማ ከመይ ገይሮም ደሞዞም ይቕፅለሎም እምበር ናይ ኣፍሪቃ ይኹን ናይ ኤርትራ ፀገም ዘለዎም ናይ ፀገም ኣይኮነን ኩሉ ትሱ ዝብሎ ዘሎ ንመንግስቲ ኤርትራ ዋላ ሓንቲ ይገብርዎን እዮም እዚኣ ክትንፅረልኩም ኣለዋ ንመንግስቲ ኤርትራ ክገብሩ ዝኽእሉ ተዝኾኑ ኩሉ ዝገብርዎ ፈቲኖም ንህዝቢ ኤርትራ እዮም ዝብድል ዘለዉ ኣብ ኤርትራ ዘሎ ህዝቢ ብሰንኪ በዓል እዚኣቶም እዩ ዝብደል ዘሎ እምበር ንኤርትራ ነቲ መንግስቲ ንመንግስቲ ንበይኑ ወላ ሓንቲ ከምዘይ ትገብርዎ ንርኢ ኣለና ህዝቢ ኤርትራ ግን ይብደል ኣሎ ስለዚ ኤርትራዊ ነዚ ኩነታት እዚ ነቲ መንግስቲ ንምቕያር ቅድም ነቲ ህዝቢ ክትዓፅዎ ኣለካ ቦልሽት ብከምዚ ክንነብር ኣይንኽእልና ህዝቢ ኤርትራ ክሳቕ ኣይክእልኒ መንግስቲ ኤርትራ ኣይከኣልካዮም ተኣለካ ኣብ ሕጂ እቲ ህዝቢ ክነብር ዕድል ሃቦ ክንብል ክንክእል ኣለና ብሓፈሻ እቲ ዘለና መድረክ እቲ ዘሎ ፖለቲካዊ ኩነታት ድማ ኣስተውዒልካ ምርኣይ ዘድልዮ እዩ ሕጂ ክልተ ነገራት ክበኩም እየ ኣብዚኣ ምስቲ ኣንተ በዚ ጀመርኩልኩም ንዑና ራእና ክንከይድ ሓደ በዚ ንጀምር በጥቂት ስራ ፈቶች ምክንያት በሆነ አጋጣሚ የፖለቲካል ኮሪደር ስለተገኙ ብቻ የትግራይ ህዝብ ወደ ፈለጉት ማጥ ለማስገባት መብት አለን በሚል ሰዎች ብቻ የትግራይ ህዝብ የትግራይ ወጣት ዕጣ ፈንታ መወሰን እንደማይችል የምናሳይበት
ጊዜ ነው። እነዚህ ህወሓት የተባሉ አካላት ጀነራሎች ቅድም አቶ ጌታቸው 5 ሰዎች አላቸው ራሱን ጨምሮ ማለት ነው። ራሱን ጨምሮ ነው 5 ሰው ያለው። ያው 5 የህወሓት ስራ አስፈጻሚ ነበሩ ማለት ነው። 5 ሰዎች ጌታቸው ረዳ ከቤላ ገይሩ ከቲምልት ሓደ ማለት እንታይ ዝብል ዘሎ ጌታቸው ረዳ ኣብ ኣዲስ ኣበባ ምስ ሚድያ ድዩ ንካሎት ኣኪቡ እንታይ ዝብል ዘሎ ነቲ ህወሓት ዝበሃል ኣብ ትግራይ ዘሎ ክጠፍእ ዘሎ ኦርጋናይዜሽን እዩ ንዑ ንምጥፋእ ድማ ተሓባበሩና ዝዓይነቱ እዩ ዝበሃል ዘሎ ተኣንጎት ተሸብሸብ እዩ ዝብል ዘሎ እቲ ዘሕፍርን ዘሕዝንን ክፋል ግን ኣብይ ኣሕመድ ናብቲ ተጋሩ እንታይ ይሓስብ ከም ዘሎ ኣብዚ ስምዕዎ የአብይ ጀነራሎች እኮ በተለይ ከኦሮሞ የወጣጡ የአብይ ጀነራሎች እንደው ትግራይ ቢገነጠሉ ይላሉ እኮ በአደባባይ ትግራይ ቢሄዱልን ሰላም እናገኛለን ቀላል ነው አማራንና ኦሮሞን መግዛት ይላሉ ትግራይ አንችልም ብሎ ምናልባት ኣብይ ኣሕመድ ገለ ካብቲ ምስጢራት ናቱ ዝበሃል ዘሎ እዩ እዚ ትግራይ ዝበሃል ሲ ተገንፂሉ ህልም እንተዝብለልና ኸማን ትግራይ ዝበሃል እንተጠፍኣልና ነይሩ እናበለይ ዝዛረብ የግዳስ ትግራይ ኣይኮነን ክኸዱ ቤላ ገይሩ ክሳብ ክኸዱሉ ዝደልዮም እንተኮይኑ ነቶም ኣምሓራን ኦሮሞን ካልእ ኢትዮጵያ ንምምሕዳሩ ቀሊል እዩ ስለምንታይ ግን ትግራይ ክኸዱልና ተዝኸዱልና ክብል ኣቢይ ከም ዝመርፅ ፍሉጥ እዩ ምክንያቱ እቲ ትግራይ ብዙሕ ናይ ኢንተርናሽናል ሰፖርት ስለ ዝነበሮ ሕማም ርእሱ ኮይንዎ ነይሩ ብዘይ ትግራይ ሓደ ካብ ትግራይ ክመፅእ ዝኽእል ፍሉይ ፀጋታት ክህልዎ ይክእልኒ እዩ ካልኣይ ድማ እቲ ትግራይ ዝበሃል ብዙሕ ኢንተርናሽናል ኣቴንሽን ስለ ዝስሕበሉ ዝነበረ ነታ ኢትዮጵያ ዝኾነ ንክገብራ ከም ዘይክእል ገይሮም ኣሲሮሞ ነይሮም እቲ ትግራይ ክሳዕ ከምዚ ዓይነት ኣብ ልዕሊኡ ዕላማ ንዘለዎ ኣብይ ኣሕመድ ግን በዓል ጌታቸው ረዳ ተመሊሶም ትማሊ እንታይ ይብሉ ነይሮም ሎሚ ግን ተመሊሶም ኣብ ኣዲስ ኣበባ ሕግብግብ እናበሉ ንሱ ድሌቱ ክገብሮም ድሌቱ ክፃወተሎም ኩሉ ዓይነት ኣጀንዳታት ኣብ ልዕሊኦም ክገብር መዓልትን ለይትን እቲ ንዑ ዝገልፅ ሓበሬታ እናወፀ ከሎ ንሳቶም ግን ኣብቲ ዙርያ ናቱ ተኣኪቦም ወላ ሓንቲ ካልእ ነገር ክገብሩ ከም ዘይደልዩ ኢና ንርኢ ዘለና ስለዚ ብሓፈሻ እቲ ንሪኦ ዘለና ኩነታት ክሳዕ ክንደይ ተጋሩ ተመቂሎም ከም ዘለውን እቲ ጉዳይ እዚ ድማ ካብዚ ናበይ ክቅፅል ይኽእል ምክንያቱ አይደነው ንሳቶም ነቲ ምዕራብ ትግራይ ዶ ገለ ድብሎ ዘለው ንምምላስ ዘሎ ተኽሎ ክሳዕ ክንደይ ከቢድ ክኾን ደቂቃ አንሰብኝ ከተጋፋ እኔማንቺ ከተጋፋን ስለዚህ ህወሓት ይባላል እስካሁን ማለት ነው። ሌላ አውራ ፓርቱ ህወሓት አውራ ማለት ምን ማለት ነው? አምድ ማለት ነው። ሌሎቹስ ደቂቃ አንሰብኝ ከተጋፋ እኔማንቺ ከተጋፋን አስቀድሜ ይቅርታ ልጠይቅ ኩሎም እዚኦም እቶም ትሪእዎም ዘለኹም እዮም እቶም ኣምሳቢ ኮይኖም ዘለዉ ተኣኪቦም ምሁራቶምን ሃብታማቶምን ኣብ ኣዲስ ኣበባ ዘለዉ ማለት እዩ ነቲ ህወሓት ዝበሃል ኣብ ምኹናንን ንዕኡ ኣይዞሌት ኣብ ምግባርን ነቲ ኣብ ትግራይ ዘሎ ቃልሲ ወይ ነቲ ኣብ ትግራይ ዘሎ ንትግራይ ሲ ኤፌክቲቭሊ ኣብ ትሕቲ ኣቢ ንምንብርከኻ ዝግበር ዘሎ ኩነታት እዩ ነቲ ፅምዶ ዝበሃል ዘሎ ድማ ጠቕላላ ንዑ ንምድቃሱ ዝግበር ዘሎ ወፍሪ ኢና ንርኢ ዘለና ኣብዚ ክልተ ነገራት ክንርኢ ኢና ምክንያቱ እቲ ዝብልዎ ዘሎ እስከ እቲ ናትና ተቃወምቲ ዝብልዎ ዘለካ ምስኡ ኣተሓሒዝና ክንሪኦ ግን መን እዩ ሕጂ ተኸታዊ ኩናት መን እዩ ሽግርና ህዝቢ ኤርትራ ኣብይ ኣሕመድ ዋላ ኢሳያስን ስርዓቱን ሽግርና ህዝቢ ኤርትራ ስለዚ እዚ ተዋዲዱ ዘሎ ሓደገኛ ኩናት ኣብዚ ቀረባ መዓልቲ ንሪኦ እቲ ኡንኮ ተሓታቲ ንዓይ ከም ሄኖክ ኣብይ ኣሕመድ ኣይኮነ ኢትዮጵያ ኣይኮነ ኢሳያስ እዩ ምክንያቱ ኢሳያስ ባዕሉ ኣብ ልዕሊ ህዝቢ ኤርትራ ዘፃወዶ ኩናት ስለ ዝኾነ ኢትዮጵያውን ብዛዕባ ባሕሪ ብዛዕባ ዓሰብ ንክሓቱ ዝገብሮም ኢሳያስ እዩ ኢትዮጵያውን ብዛዕባ ሕጂ ተወሪርና መሬትና ተሓይዝና ክብሉ ዝገብሮም ዘሎ ኢሳያስ እዩ ስለዚ እንታይ ዝበሃል ኣሎ ሲ ወደንኪ ሓምያ ሰበይቲ ወደኒ ሓምያ ንሕና ኤርትራውያን ሕጂ ንኣብይ ኣሕመድ ባሕርና ደሊዶ መንደፍዶ ኢልና ዘይኮንና ክንከስስ ንኢሳያስ ኢና ክንከስስ ዘለና ኦፍኮርስ ኣብይ ኣሕመድ ንዝኽተሎ ዘሎ ጉጉይ ፖሊሲ ጠጠው ኢልና ክንቃወሞ ክንወፎ ፀገም የብሎ ልዕሊ ማንም ግን ንዓና ንኤርትራውያን ተሓታቲ ስርዓተ ግደፍ እዩ ብዝኾነ እቲ ሕጂ እቲ ብደፊኒሽን ንመንግስቲ ኤርትራ ንክትከስስ ወይ እውን ኣንፃሩ ንክትዛረብ ከም ርዱእ ገይረ ይወስዶ ተቃዋማይ ስለ ዝኾንካ ሄኖክ ማለት እዩ ኣንፃር መንግስቲ ኤርትራ ንክትዛረብ ከም ቅቡል ጌርካ ትወስዶ በደ ኣትሊስት እቲ ምቁዓም ናትካ ራሽናል ወይ እውን ስነ መጎት ዘይብሉ እንድሕር ኮይኑ ንኤርትራ ኣይኮነን ፅቡቅ ከምፃላ ሕማቅ ከምፃላ ንዓኻ እውን ነቲ ተቃዋሞ ዝበሃል እውን እናጠፈሸ ከም ዝኸይድ ዝገብሮ ዘሎ
ازي تعميدكا ابسل استمركوس بوليتيكاي ابي احمد لولاو مريتنا يرترا كورر يكبل كله عالم لخاو حق يزتحزلو مس بريزيدنت سياس وي مس يرترا انت عين الديل غيرو زي فلت كات خوينكا سلامتاي ايرترا مبصعات ياتليل كختزارب نكتحس تقدد ኤርትራ ኣብ 2019 ትዊት ዝገበረቶ ናይ ኣቶ የማነ ገብረ መስቀል ከትካን ተሪኻዮ ሽዑ ዝፀሓፋ ኣላ እንታይ ትብል ኤርትራ ምስ ኢትዮጵያ ይኹን ብዝኾነ ይኹን ሓይሊ እትገብሮ ዝምድናታት ወይ እውን ውዑላት ንዓለም ለኻዊ ሕጊ ኣብ ናይ ዓለም ለኻዊ ሕጊ ዝተመርኮሰን ልኡላዊ መሬትን ባሕርን ሰማያትን ናይ ኤርትራ ብዘኸብር መንገዲ ከም ዝኾነ ኢሎም ፅሒፎም ኩሉ ግዜ ሪታግ እናገበረ ዝኾነ ክፅሕፍ ከሎ ኣቶ የማነ ንዓ ኣብ ከም ሊንክ ገይሩ ይዝእትዋ ስለዚ ኤርትራ ኣብ ስዑድያ ኸይዳ ወይ እውን ኣብ ካልእ ንኣብይ ኣሕመድ መብፅዓ ከም ዝኣተወትሉ ኣበይ ርኢኻዮ እንተ ኮንካ ኣውፃዮ ትምንጪ ዘይረኣኻዮ ትግምት ኣለኻ ስለምንታይ ነቲ ጌጋ ግምት ንክትወስድ ትመርፅ ካልኣይ ኣብይ ኣሕመድ ኣብዚ እዋን እዚ ሓፍኮፍ ከምዚ ንክትግምት ወይ ንክትሕሱ ዘገድድ ምክንያት የብሉን 34 ዓመት ዝገበረ ልኡላውነት ናይ ኤርትራ ደፊሩ ልኡላዊ መሬት ናይ ኤርትራ ንዓይ ይግባኣኒ ዝብል ዘሎ مساهم تشاريخا نخطقم يبل يلن يغباني زبل زلو سلازي ኤርትራ ወንድሕር ኮይንካ ሉላውነት ናይ ኤርትራ ዘገድሰካ ነይሩ ተዝኸውን ኣብዚያ ኩነታት እዚያ ምስ ኣቢ ዘስርሕ ምክንያት ኣይመሃለወካ the problem with these people is ናይዚኦም ፀገም ኣብዚ ስምዑ ሕጂ ሓንሳብ ንህዝቢ ኤርትራ ህያብ እዮም እዚኦም ሰባት እዚኣቶም ኣነ ክነግረኩም ስለምንታይ እቲ ተቃውሞ ዝበሃል ክሳዕ ክንደይ ታሕቲ ዝወረደ ምዃኑ በዚ ክትፈልጡ ኢኹም that's why ድማ ህዝቢ ኤርትራ ኣብዚ ክዓሲ ዘይደሊ ዓሲሉ እንተነይሩ ድማ ካብኡ ብሬከርድ ለቨል ዝሓድም ዘሎ በስመራ ዘሎ ማፊያ እንተዳኣልዩልና ዓቢ ንሱ ብዙሕ ውዕለት ኢና ዋላ ንዓሰብ ጥራሕ ይሓዛ ንዓሰብ ጥራሕ እንተርሒዙዋ ኣብቲ ሕብረተሰብ ከምፆ ዝኽእል ስና ኣእምሮ ንሱ የገድሰና ይንዓና ዓሰብ እንተርሒዙዋ ዓቢ ኣብቲ ውሽጢ ናይቲ ኣነ ክነግረካ እቲ ሕብረተሰብ ብውሽጢ ክሰዓር ዘለዎ ተኣንነቱ እቲ ናይ ሓሶት ትዕቢቱ ገለመለ ንሱ ፋሕ ብትን ክብል ኣለዎ ንኡ ፋሕ ብትን እንተኢልና ዓቢ ንሕና ደይ ንሱ እንታይ ንደሊ ስለዚ እቲ ዮናስ ዝተዛረቦ ንዓይ መልሲ ነበረን ወይ ነቲ ኣነ ዝበልክዎ መልሲ ነበረን ኣነ ዝብል ዘለኹ ኣብ ሓሳዊ እዩ ኣብ መዳናገሪ እዩ ኣብ ኩሉ ሕማቕ ነገር እዩ ግን እንተገደደ ንባዕሉ ክብል እንተዳ ነዛ ሻዕብያ ትበሃል ካንሰር እንተዳ ኣልዩልና ልዕሊኣ ኣይና ሓቶን ኢና ንሕና ዳሕራይ ምስኡ ከመይ ጌርና ዲል ንገብር ካልእ ሕቶ እዩ ንሱ እዚኣቶም ቁማር ረኪሶም ባራ ምዃኖም በዚኻ ትፈልጥ ረኪስካ ባራ ምዃኖም ንኤርትራ ረኪሶም ታንክስ ጋድ ኤርትራ ቢድ እዚኦም ዘይወደቐት ሓደ ካልኣይ ድማ ወላ ሓንቲ ኣብ ዘይብሎም ዲል ይገብሩ ምህላዎም ይፈልጡ እዮም እዚ ጃብ ነርወይ ኮይኑ ይዛረብ ዘሎ ንኣብይ ኣሕመድ ዓሰብ ጥራይ እንተወሰደ ማለት እቲ ቀደም ክፅሕፍ ከሎ እዚኦም ደሳለ በረኸት እዩ ዝበሃል ህዝቢ ኤርትራ ንክጠፍእ ኣብ ዝተፈላለየ ኣጋጣሚ ተዛረበ እዩ ኣጋጣሚ ትሕልምናቱ ክሰምረሉ ይከኣልን ብምቕፃል እንታይ ዝብል ዘሎ ዓሰብሲ እንተወሰደ ኣብይ ኣሕመድ ትኻልእ አሚን በናይ ጌርካ ኸነ ዓሰብ ወሲዱ ጠጠው ከተብሎ መጀመርያ ዓሰብ ዲ ክወስድ ወላ ካልእ ንስኻ እንታይ ኻ ኣብቲ ጣውላ ኣምፂኻ ምስ ኣብይ ኣሕመድ ክትዛረብ who are you ኣብይ ኣሕመድ በናይ መለክዒን በዓልና ካብ ግምት ክትወኩም ኣብይ ኣሕመድ ሰራዊት ኣለዎ ይሕመቕ ይፀብቕ ሃገር ኣለዎ ንስኻ ኣብ ገዛኻ ብሓደ ኣብ ናይ ገዛ ክራይ ክልተ ኣፓርታማ ዘሎ ክልተ ክፍሊ ዘለዎ ትነብር ዘለኻ ኣብ ላፕቶፕ ከፍ ኢልካ ኣብ ቲክቶክ ትዛረብ ዘለኻ ንኣብይ ኣሕመድ ዓሰብ ወሲድካ ነቲ ግደፍ ክትብሎ እንታይ ፓወር ኣለካ ክትዛረብ ትኽእል ኢኻ ምክንያቱ ዘረባ ሕሱር ስለ ዝኾነ ኩሉ ሰብ ክዛረብ ይኽእል ሚድያኻ ንኩሉ ክፉት ስለ ዝኾነ ኣብይ ኣሕመድ ግን ንዓኻ ሰሚዑ ንዓሰብ ወሲዱ ጥራይ ጠጠው ክብልሲ ብኸመይ ኢኻ ክትቋፀሮ ትኽእል እንታይ ንማለት እዩ እዚ እዞም ሰባት እዚኣቶም all the way ንድሕሪት ተመሊስኩም ረእይዎ እቲ ፖለቲካዊ ምንቅስቃስ ናቶም ኩሉ ንጥፋት ናይ ኤርትራ ረኪስካ ንሓደ ነገር ረኪስካ እኮ ንኣብነት ዓሰብ ሂበካ ገለገለ ይብለኩም ዓሰብ ሂበካ ትኻልእ ከትሕኑ እየ ዝብሉ ንኻልእ ከትሕኑ ከንታይ ክገብሩ እዮም ምስ ኣቢ ነጉሸት ክገብሩ ንዓሰብ እንታይ ኣትዩሲ በናይ መንገዲዮም ኣብ ካልኣይ ትኺድ ክብልዎ ንኣቢ እንታይ ስለ ዘለዎም ይክሰምዖም ስለዚ እንታይ ኢና ንርኢ ዘለና እዞም ሰባት እዚኣቶም ተቃውሞ ዝበሃል ናይዚኦም በዚኦም ዝለዩ ዝነበሩ እቶም ተቃወምቲ ዝበሃል ግን ንምንታይ ቁማር ረኪስካ ባራ ሕማቅ ቁማር እንጂ ሰበይቱ ረኪሱ ይፃወት ዝበሃል ነዚኦም ኢና ንርኢ ዘለና እታ ዓዲ ዓዶም ከም ዘይኮነት በዚኻ ትፈልጥ ዘለኻ ካበይ ይብገስ እዚ እውን እተሓሕዝዎ ሕጂ حبسكم وحبسنا
كابنجي أو وصاق إن إحنا في المحيط كلن تحدد أنكم سبعي حسب زارب حسب وصل حمد أنكم أبيتوكيا تتخيل هذا لا تولي هذا لا شفنا معها المسحسن كل واحد لنا زي أقول لكم دلي تماكي تغير لنا እዚኦም ድማ ከም ትሪእዎም ዘለኹም እዚ እቲ ተኣሲሩ ዘሎ እዩ ገዛውቲ ብምቅፃልን ኣብ ሰላማዊ ሰባት ብዝገበሮ ፀገም ተኣሲሩ ዘሎ እዩ ያይ ካብ እስር ቤት ዝወፀ መልእኽቲ ተባሂሉ ሸር ክበሃል መፂኒ እንታይ ዝብል ዘሎ ናብ ኢትዮጵያ ከይድኩም ኣብ ትሕቲ ኣቢ ኮይንኩም ትገብርዎ ዘለኹም እቲ ዝለዓለ ስትራቴጂ ምዃኑ ዝነግር ዘሎ ስለዚ ኣገይን እዚ ተቃውሞ ዝነበረ እንተነይሩ ማለት እዩ ኦፊሻሊ ኣብ መቃብር ከም ዝበፅሐ ኢና ንርኢ ዘለና أبي أحمد نيرترا خيدو كورر عقم خمزة يبلي فلتيوم كبتصح كم زي كل كفتن كم زغل كفتن غليو أي فتن يعني بلاكون ناقل أبي أحمد يكون كل جهران ترارعناتون اتزلوا قوما مجمر يعني نيرترا كورر سيريس لك حسن تزدل أبي أحمد تايم قبر مجمر نفانو مسعري نفانو مسعر مالتنا أبي نيرترا نخورر تبلج أمخونا نيرو عقم تزلوا نفانو سق كم زبلو مقبره ني شنه سق كم زبلو مقبره ني إثيوبيا متقوصاصره بملئ إثيوبيا مسحزه دحرينا بኤርትራ مخدنير ኣብ ኢትዮጵያ ዘሎ ኩነታት ክቋፀሮ ካብ ዘይክእለሉ ደረጃ ምስኮነ እንታይ ብላሎ ፈንጠርጠር ናይ ኣጋ ጥፋኣትካ ናብ ኤርትራ ገፅካ ኢንተርናሽናል ኮነልካ ትውግእ ዓለም ልማቕ ኣልቦ ንኽትበካ ሓገዝ ንኽትበካ ንኣብያት ክጠቕመካ ዝኽእል ዝግበር ዘሎ ኩናት እዩ ኣብ ጥፍኣት ምስ ዘሎ ስርዓት ግን ምስኡ ፀሚድና ንኤርትራ ክወርር እየ መሬታ ክጎብጥ እየ ዝብል ዘሎ ምሳኻ ኮይና ክንሕግዘካ ኢና بقلتي قال بقالو نحجز كاينه زبل ابز سمعوا ذاتهم من بزوح ጊዜ መንሰይ ዘደናግሩ ዝነበረም ክሰምዑም አለኩም ሰብ ክሰምዑም አለው ዶክተር አብይ ጦርነት ተገደህ እንደምትገባው ካለፈው አይቻለው ወይም ተረድቻለሁ እነዚህ የ50 ዓመት የጦርነት ባህሪ የጦርነት ጸባይ የጦርነት ህይወትና ኑሮ ያሳልፉ ሰዎች አሁን የሻቢያም ይሁን የህወሓት ጦር የመጨረሻው ዝግጅቱ ጨርሰው እየተዘጋጁ ናቸው ምዕራብ ትግራይ ለመቆጣጠር ህወሓት ምክንያት የምዕራብ ትግራይ ምክንያት በማድረግ ለትግራይ ህዝብ በጦርነት ሊያስገባው እየፈለገ ነው እንዲያውም እየተዘጋጀ ነው ሻቢያ ደግሞ የመጨረሻ የሰርቫይቫል ሁኔታ ሆኖ እዚ ድማ ንአቢ አሕመድ ይመልእኽቲ ሰደሉ ዘሎ ባይ ዘ ወይ ካድረታት ናይ አቢ በብዝሕም ሸር ዝገብርዎም ነዚኦም በብዝሒ ምክንያቱ ህዝቢ ኤርትራ ይደልየና ኣሎ ክንመፆ ይደልየና ኣሎ ምሳና እዩ ዘሎ ልቡን ሸውሓቱና በልዮም ሸር ዝገብርዎ እዚ ኩሉ ዘቀናቢሮም ዘለዎ ሰብ ይንበርናቶም ቪድዮ መንክሪዮኸ ግን ከምዚ ዝብል ካብ ኢትዮጵያ ዝመፅእ መልእኽቲ ካብ ኤርትራውያን ዝብሉ ኤርትራውያን ዝገርዋ ነው ማለት ስለዚ ይፈልጦም ካብኣቶም ዝመፅእ ዘረባ ምዃኑ እንጂ ስኻ ትገብሮ ዘለኻ ቅዱስ ውግእን ሓልዮት ዝመልኦ ውግእን ንህዝቢ ኤርትራ ናፃ ንምውፃእ ንህዝቢ ኤርትራ ዲሞክራሲን ፍትሕን ከም ድሌቱ ንኽነብርን ክትገብሮ ምዕባለ ክትእትወሉ ኢልካ ትመፅእ ከም ዘለኻ ተረዲእንሎ ጥራይትዮም ፀረ ምዕባለ ዝኾኑ ህወሓትን መንግስቲ ኤርትራን እዮም ኣንፃርካ ዝኸዱ ዘለዉ ስለዚ ኣጆኻ በቃ እንታይ ክንሕግዘካ ንኽእል ፀሎት ክንገብረልካ እዚ ቅድሚ ክንደይ ዓመታት ትግራይ ትዕወት እናበለ ዝግዕር ዝነበረ ናይ ትግራይ ስለ ዝሞተቶ ናብ ኣቢ ዕወት ቀይሩ እዚ ቦግዒ ማልያ ቀይሩ እዩ ማልያ ቀይሩ ኣቢ ዕወት ቀይሩ ኣሎ ኣቢ ምስ ወደቐ ድማ ኣይ ዶንት ኖ ሁኤቨር ካምስ ንሱ ይዕወት ክብል እዩ ኣገይን እቲ ፕሪንስፕል ፅሊ ኣብ ኤርትራ ዘሎ እዩ ንኤርትራ ከጥፍእ እየ ዝብል ኣንሕና ምስኡ ኢና በቃ ኣበይ ኣሎ ንኤርትራ ከጥፍእ ዝደሊ ምስኡ ኮይና ከነጣቅዕን ክንሰርሕን ኢና ዝብል ኣጀንዳ ኢና ንርኢ ዘለና ብዓይኒ ሓቂ ግን ኣነ እንታይ ኢለ ፅሒፈ ነይረ ኣብ ትዊተር ኤርትራ ንኣቢ ኣሕመድ ኣብቲ ባሕሪ ኣይከልከለቱን ኤርትራ never denied Ethiopia sea access እዚ እቲ ኣብ ሚድያ ክዝረብ ዝኽእል ኤርትራ ኣብቲ ባሕሪ ኣይከልከለቱን እንታይ ኢላቶ ብዓለም ለኻዊ ሕጊ እንካን ሃባን ብምባል ብዓለም ለኻዊ ሕጊ ከፊልካ ንኽጥቀም ከልኪላቶ እንታይ ግን ዘይተፍክድ እዚ ናይ ዘበነ እን ዝኾነ ሰጥቶ መቀበል ዝብል ዝበሃል ወይ እውን እንካን ሃባን ኢልና ባናና ሂብናኩም ኣፍ ደገ ባሕሪ ሃቡና ዝብል ዘሎ እሱ ክሰርሕ ከም ዘይክእል Abiy Ahmed's regime is manufacturing crisis to escape his self-inflicted chaos in Ethiopia, but Eritrea won't play along with his war-lust politics. Abiy Ahmed ብዕግርግር ናይ ውሽጢ ተሳቂዩ ተጨማሊቁን ስለ ዘሎ እዩ ናብዚ ኩነታት እዚ ገፁ ክኸይ ዝደሊ ዘሎ እምበር ኤርትራ ስለ ዘበለቶ ይኮነት ወይ እውን ኤርትራ ስለ ዘበለቶ ይኮነት ኩናት ዝደሊ ዘሎ ድማ ነታ ውሽጢ ዘሎ ፀገም ካብ ንምህዳም እዩ ፋክትስ the world must know ዓለም ክትፈልጦ ዘለዎ ሓቅታት ድማ እዚ ድማ ዓለም ከነፍልጥ ሓላፍነትና ስለ ዝኾነ
Eritrea is open for business, including for commercial port access based on international law. ወደባትና ኤርትራ ዓለም ለኻዊ ሕጊ ተኸቲሉ ከፊሉ ንኽጥቀም ዝኽእል ኩሉ ግዜ ክፉት ምዃኑ ምሕባር የድሊ ደጋጊምና ድማ ኢና ንሕብር but not on abyss delusional give and take fantasy እንካን ሃባን ዘለዎ መሬትካን ሉላውነትካን ሸጥካ ወይ እውን ሂብካ ናይ ክል ኣየርካ ናይ ክል ኣየሩ ናይ ነፈርትናቱ ስቶክ ከዚኻ ሉላው መሬትናትካ ክትቦ ዕሽነት እዩ Eritrea is sovereign not for sale or barter ስለዚ ኤርትራ ሉላው ሃገር እዩ ንመሸጣ ንመለወጥን تخون هاجر يكونون. Eritrea has no interest in enabling Abyss pipe dream of building a naval base on Eritrean land. كما إرترا ننتي أشاح المزخونة حيل بحرين سراويت النكهنس أمريتنا إرترا ولا بعدنا إرترا كتفكر هاي تخلنيها. Abiy has plenty of options. Abiy بحرين تدلي بس إدلات الله بجيبوتي بكينيا بسودان بسوماليا بس دلي كتكام مخلي if he truly wanted to trade no trouble. لذي نقدر نزخونيرو بزحف دقلو شجر تلي كوين دليتو. Eritrea simply doesn't trust a pathological liar who broke every promise to friends, neighbors, and his own people. زي نحادة pathological نحسوت ليك نتزلوه نمان نمز قربون مبس عزاتون زت ألم نعرفتو أفسلتان زم صوه هزبي فتوتو زنبرو قربابتو زنبرو ونقل لينة هزبناتو زت ألمسب إرترا مينا قبل لا مريتناتا كتتو أيتخلنا. If Abiy tries war, here is what awaits him. And عري نزغلو زقبر زلو سجيرو كينات تجميرو تايت بيلن عبي للو. Eritrea will expose his hollow military bluff. دعرو كينات جميرو Abiy سراويت على النيلو زعندرو لزلو expose كتقبريا. بيل لاجرا قدون كتوصيا. شو انتاي كون internal forces فارنوديو أو شيناديو TDF دي كالوت كلاتو بوكونات فليتو أجندهم كسلوتو كفتنيهم. زي ما انتاك فتريو Ethiopia will face consequences from within not just from Eritrea. أبينا بإرترا قصص قبرو كينا دما Ethiopia تزعبي شجرناتا أوشتا زلو حيلتات أجندهم كقبرو مسجمرو زماتيو زخا balkanization risk will rise just as many experts have warned. لذي Ethiopia فحبتن كأتوا زلو تخلو إن عبيك خيدي متأمس إرترا وقز جمرتلو. Eritrea will defend every inch and end the threat decisively. هنا عينت كوينات تجميرو دما إرترا مريتان بحران كتوحسيا نعود ما حماقة ولا دغا كم زود أخذ قبريا. Eritrea's message ملقتنا إرترا we choose peace and stability in the region. We welcome fair and legal business cooperation. إرترا سلام ركعتنا بزوبا كم دما فتحاون حقاون زخونة شركة ندلي. We reject expansionist ambitionist threats and war games. انتهى كنا نتسق إذا ناي مسفح حلمي ناي ورار ناي وقع كما دما we are ready to respond decisively if forced. إرترا دما كل جزية دلوتيا نزخونة يكون سأقام نخدمك نفس وقت في إرتراوي نزك هنا زي دللي نزم ملقتنا تي أبيكس مجمر أبيكس فلو جبروني نزم ملقتنا تي دما viral كم زغير جبروه that really helps. معناته أنا قل سبيه قل زي جاه نايمن قصة لو هيكون كم جنز ملقتزي إرترا نسلام كم زغنتن التشجر عبيد فهم زلون international audience هاشتاج جيريز جبرو زلون لازم بزح إرتراوي نزن تدفي وأنا كابت إكس ربحية بالله أبيكس جنزب زغفل سبيه لأن هلو يا معناه جنزب سلاز زغفل هيكون كوز جبرو ربحانة إرترا كحلو سلاز دليل لازم زبل اختزي نبزح حسابات كم زبتح أكبروا كمان جزية سيناء مراب على الفيسبوك وبوست جبرو يجبعنجن I just don't have the time and energy نقول نجارات نكسالته نغسل أتيجالك هبتس بهذا BBC زبالو ታትን ዝሓዘለ እንካን ሃዋን ክስማዕ ጸኒሕሎ ነዚ መደረ ፕሬዝደንት ኢሳያስ ሚኒስትር ምክልኻል ኢትዮጵያ አይሻ መሐመድ ኣብ መወዳእታ ግንቦት 2025 ምስ ኣገልግሎት ዜና ኢትዮጵያ ኣብ ዝገበረቶ ቃለ መሕተት ሃገር ኢልካን ክትጽውዓን ዘጸግማ ሃገራት ብዛዕባ ኢትዮጵያ ክንድዚ ክዛረባ ምፍታነን ዝተለመደ ባህሪ ምዃኑ ንፈልጥ ኢና ክትብል ናብ ኤርትራ ዘነጻጸረ ዝመስል ምላሽ ይዋ ከም መቐጸልታ ናይዚ ኣብ መንጎ ሰበስልጣን ክልቴን ሃገራት ዝተረኣየ ምምላስ ቃላት ሚኒስትር ዜና ኤርትራ በወገኑ ኢትዮጵያ ብልቃሕ ዓለም ለኻው ማዕኸን ገንዘብን ንድኻታት ሃገራት ዝግበር ድጎማንያ ትነብር ክብል ጽሒፉ ኣብዚ እዋን እዚ ናይ ሰልፊ ብልጽግና ደገፍቲ ዘለፍቲ ንዝኾነ ናይ ኤርትራን ንኹሉ ኤርትራውያን ኣብ ምክፋእ ከም ዝተጸመዱ ብምግላጽ ጠንቂ ናይቲ ዝተፈጠረ ኩነታት ካብቲ ኣፍ ደገ ባሕሪ ምውናን ዝብል ዘይዓግብ ድሌትን ኣእምሩ ዝሰሓተ ዘብዘብን ዝነቅልን ዘመኽንን ኢሉ
ኣብ ርእስዝ ድማ ሓደ ገዲም ኢትዮጵያዊ ዲፕሎማት ነቲ ምንሃር ቃላትን መግለጽታትን ተሓዊስዎ ኣምባሳደር ዲና ሙፍቲ ኣብ ሓደ ሆርን ሪቪው ዝተባሃለ ማዕኸን ዜና ዘውፅኦ ጽሑፍ ኤርትራ ወተሃደራታ ካብ መሬት ኢትዮጵያ ከተውፅእን ኣብ ኢትዮጵያ ትገብሮ ዘላ ምትእትታው ደው ክተብልን ማሕበረሰብ ዓለም ጸቕጢ ክገብረላ ጸውዕ انت قدد نبعلو خبل انت دا نزا شعبيات بهال كانسر انت دا قاليولنا لا لي اين حطونينا هنا دحراي مسو خمي غيرنا ديل نقبر قال حطو ينسو ابوي بصحنا ابزسي يمن تبهال هاجر الله بز غوربيتنا فيلد ستيت يا سودان فيلد ستيت يا حجي حنت هاجر سي يخفى يطبق حدا سرعات كاب ጫፍ ንጫፍ ከእዝዛዲ ዝሓሸ ولا فيلد ستيت زخونت زحتن هذا ساله ازيا بلري دي إساس ديكتاتور يكون غير يكون انت تاعي انا صبو محضر يكون انت غزي سامي كتكصلها ازيا زقربك حتى سلا زخونت صبوتيا كاب كمزي اب شعبيا زلو اب ኤርትራ زلو شعبيا هاجر فيلد ستيت تخونت ازيا تمرصيتيا نابنت كتحزك انت غزي ودينا لنا سلازي تي اند جول نايزياتهم انتهي مخانو تفلط لهم صبيبات حساسبات هاجر فيل مزغبره ناو راجع محضر دي كون ناو راجع هاجر نمغبار ديو ኤርትራኮ ናብ ፌደሬሽን ዛተወት ቲ ጉዓቲ ጾም መሳ አቢስ ኢትዮጵያ ፌደሬሽን ንክትከውን ዝገበርዋ ነፍሳ ከተማ ሓደራይ ትኽልንያ ምክንያቱ ኣብ ነፍሱ ከፍ ዋዕላ ዝገበሮ ቦምባና ተኮሱት ህዝቢ ብሓደ ንኽነብር ድልውነት የብሉን ዝብል ስነ መጎት እዩ ኤግዛክትሊ ዞም ሰባዚያቶም ፌይልድ ስቴት ገይሮም እታ ናይ ኢትዮጵያ አጀንዳ ድማ ታኒ ኢትዮጵያ ንኤርትራ ጠርኒፍካ ሙሳድ ኤርትራ ከም ሕብረተሰብ ከም ሃገር ፌይል እንትሕርጌራ ይሰርሕ ስለዚ ቢንጎ ኢልና ለና ናይዞም ዕላማ ኤክስፖዝድ ኮይኑሎ ነዚኦም ሰባት አቃሊልኩም ትርእይዎም ምናልባት ኣብቲ ፖለቲካዊ ሲኒየር ለኹምን ነዚ ቻት ብዙሕ ሰብ ይዝካተሎ ብዙሕ መንእሰይ ኤርትራዊ ይዝካተሎ እድኹም ኣለኹም ስለዚ ከምዚ ኢሎም ብግልፂ ክዛረቡ ከለዎት መንእሰይ ተሰሚዑ ፅቡቅ እዩ ንጥፍኣትካ እንታይ ይሓስቡልካ ከም ዘሎ ጥፍኣትካ ድማ ከም ዓወት ከም ዝርእይዎ ኢኻ ትርኢ ዘለኻ ስለዚ ንቃሕ ጥራይ ይኽብለካ ዝደሊ እቲ ሕማቕ አጀንዳታት ግን ብኩሉ መንገዲ ድመፀና ዘሎ ኣይደኖ ስለምንታይ ከምኡ ክኸውን ክኢሉ this is not something أنا deeply حنت جينا لابزنا تجراي زارب وازل ولا مكانه نشتكي نسمع عمو سلمون تايبل بعد سيريول مريت إثيوبيا هنا أفريقيا وحر إيرترا بمكرمات التبصرات حجر تجراي كلام يقول حق حقيقي لمدة من قصة إيرترا فكر بزي حسابي مزول حساب له ዝኾኑ ሰባት ታግ ይገብሩ ነይሮም ንዓ ከምዚ ኢሎም ፅሒፎም ኒውስ ከምዚ ትብል ኣለካ ዝብል ድዮም መልእኽቲ ክሕልፉ ደልዮም መስለኒ ታግ ይገብሩ ነይሮም ድሓር ርእየ ተፃሒፍሎ ክልተ ነገር እዩ ዝለዓለ ኣብዚ ሓደ ናይ ውልቀ ርእይቶ እዩ ዝብል ሓሳብ ተዋሂብሎ ብወገን ኤርትራ በዚ ከዓ ዝለዓል ሓዳስ ኤርትራ ጋዜጣ ሓዳስ ኤርትራ ናይ መንግስቲ እዩ ናይ መንግስቲ ልሳን እዩ ስለዚ ናይ ውልቀ ኢልካ ምሕላፍ ዝኸብድ እዩ ገለመለ ዝብል እውን ኣሎ ማለት እዩ ኣነ ብዙሕ እዚ ከም ብጣዕሚ ዝገርም ነገር ገይረ ኣሎ ንምንታይ በዝጋጣም ክነግረኩም ማለት እዩ ኣዋል ከምዚ ኣብየናኹም ገለ ይኮነ ጠባይና ኣዋል ክነግረኩም ተም ደቂ ተባዕትዮ ማለት እዩ ኣነ መጀመርታ ማለት እዩ ከምዚ ክስታይ ኣይኣምን ዝገርም ነገር ገይረ ኣሎ ንምንታይ ትልካኒ ተንተልዕለን ዘለዋ ውግእ ወያነ ጀሚርዎ ሓደ ሃገር ምስራት ብባዕዳዊ መግዛእት ጥራሕ እዩ ዝኸውን እንደገና ትግራይ ካፍቲን ቆናጢራ ዓባይ ክትከውን ትደሊ እያ ዝብላ እንትን ዝተመሰረታዊ ነገር برجت وناي ولكا يتصحف كم أزل مدسون ريالله كأوسب تايل بإرترا دنا ولكا وريت له جزء من عزل اللص وتم كم أزل خجرفه أنا ممكن أقول لك هو نتسون نتقوم أزل كجرفه نايم انجست ولا يكون جني تحت ولا نايم انجست مرجت ولا يكون نايم انجست إلنا نبغس نمبر 1 من كان ناكلتش عن 10 سنين وجه أوقعنا دينا مس من كثير ترى تمايتنا لدينا بعفشة إيرترا نيني نات تجراي تدقف دو إيرترا تجراي نات أنا خد كون ك انتايري تو إيرترا نزبل أبغى زيت أنا حدث إيرترا وتشيل زبل وحبري تاينا لعلن تحتن كلنا نسمع زلنا أتو أبرهاي شو مثلاً نبي حق تبغى هنا ملسي ذهب أبي تبكيتكم كتري وتخليهم إيرترا بقول داينا تجراي انتاي مرجتيا
መንግስቲ ባዕሉ ኣለዎ ብሓፈሻ ግን ትግራይ ጉዳዮም ባዕሎም እዮም ክገብርዎ ዝኽእሉ ናብ ኤርትራ ክወድቕ ዝኽእል ኮይና ይስምዓንን እዩ ሃገር ክትከውን ግን ከማነ ዜጋ ክሪኦ ከለኹ ተጋሩ ሃገር ክንከውን እንድሕር ኢሎም ድሕሪ ኢሎሞ ኣምላኽ ሓግዝኩም ጥራይ ክብሎም ዝኽእል ሕጂ እስከ ኣብቲ ናይ ሶሻል ቶፒክ እስክንከይድ መጀመርያ ሓደ ሓደ ነጥብታት ኣሎ ቅድምና ኩሉ መኻደይ እዚኣ እስከክበኩም ሓንቲ ካብ ኤርትራ ሓንቲ ኤርትራዊት ዝሰደደትለይ ኣብ ኢሜይል ሩት እያ ትበሃል ሩት ምናልባት ተሰሚዕክዮ ንዓኺ እዚ ሄሎ I am Eritrean woman that I live ኣብ ካናዳ ዝቕመጥ እየ ንእሽተይ ከለኹ ኣብ 1981 እያ ካናዳ መፅያ ንእሽተይ ከላ ኣቦኣ I came to Canada with my dad and I lost my dad ካናዳ መፅእ ከላ ምስ ኣቦኣ መፅያ ኣብ ካናዳ ድማ ኣቦኣ መይትዋ ምስኪነይቲ ድሕሪኡ ኣቦኣ ምስ ኮዳ ምስ ሞታ ናብ ካልኦት ስድራ ናይ ካናዳ ኣዶፕትድ ኮይና ኣዶፕት ገይሮም ንሳቶም ግን ናይ ብሓቂ ከም ጓሎም ሙሉእ ፍቕሪ ሂቦም ከም ዘዕበይዋን ድሕሪ ኣቦይ ምማቱ ሕማቕ ግዜ ከም ዝሓለፈት ግን ምስ ስድራ ኣብ ኤርትራ ዘለዎ ርክብ ክትገብር ምስ ፈተነት ግን ስስዐ ዝመልኦ ኤርትራውያን ንዓና ሓግዝና እምበር ንዓኽሲ ብዙሕ ገለ ኢሎም ኣይተገደሱላን ምስ ትኩሉ ኩነታታ ድማ ኣይተረድዋን ብኡ ጌራ ድማ ካብ ኤርትራውያን ቂምታ ጌራ ኤርትራውያን ንዓይ ይጠቕሙንን እዮም ኢላ ተነፂላ ናታ ሂወት ከም ካናዳዊት እውን ስለ ዝኾነ ምስ ካናዳውያን ሂወታ ትቕፅል ነይራ ሓደ ካብ መዓልታት ሓደ ግዜ ቅድሚ ዓመት ኣቢሉ ኣብ ዩቱብ ክዘውር ከለኹ ኣብ ናትካ ቪድዮ መፅየ ናትካ ዩቱብ ቪድዮ ምስ ረኣኽዎ ናይ ብሓቂ ደስ ኢሉኒ ብዛዕባ ኤርትራ ፅቡቕ ራእይን ሕልምን ስለ ዘለካ ድማ ሕልሚ ናትካ ኣብ ልበይ ኣትዩ ብኡ ገይረ ድማ ምስ ኤርትራ ፅቡቕ ንክሓስብ ጌርካኒ your passion to inform people and be in service to your people because of you following your news for the first since I got to Canada I feel passionate and proud to be Eritrean መጀመርያ ድሕሪ ዝናትካ ቪድዮታት ምርኣየይ ንመጀመርያ ብሂወተይ ብዛዕባ ኤርትራ ፅቡቕ ክስምዓንን ብኤርትራውነተይ ድማ ፅቡቕ ስምዒት ክሓስብ ጀሚረ I even thinking of visiting Eritrea sometime next year ሰንክዚ ናብ ኤርትራ ንክገይሽ እውን ይሓስብ ኣለኹ anyway I just want to say thank you በዚ ድማ የቐኒየለይ ክብለካ ይደሊ ትብለኒላ ሓፍትና ሩት የቐኒየለይ ሩት thank you very much and I'm very very humbled ናይ ብሓቂ I'm very happy ከምዚ ዓይነት feeling ክስምዓክ ብምዃኑ ዕላማናተይ ድማ ህዝቢ ኤርትራ ኢንስፓየርድ ኮይኑ ናብ ፅቡቕ ገፁ ንክኸይድ ስለ ዝደልየ thank you ሩት I hope ካሊእ መንተሰይት ክለይ ድማ ደንጉ እያ ግን ከይረኣኽዋ ከይነገርኩ ድማ ክሓልፍ ኣይደልን እየ ክልተ ነገራት ክበኩም እየ ብዛዕባ ኤርትራውያን ሓንቲ እዚኣ እስክስምዑለይ በጣም ክነግረኩም ማለት እዩ ኣዋልድ ከምዚ ኣብየናኹም ገለ ይኮነን ጠባይ ናይ ኣዋልድ ክነግረኩም እቶም ደቂ ተባዕትዮ ማለት እዩ ኣነ መጀመርታ ማለት እዩ ከምዚ ክስታይ ኣይኣምን ሶሪ ትሓዙለይ ከምዚ ፍቅሪ ምስ ቁራስ ባኒ ተኣክልያ ገለገለ ዝበሃል ኣክሽን እዚ ኣብ ድራማ ጥራሕ ኣብ ፊልም ኢና ኣብ ድራማ ክንሪኦም ከለና ጓል ድኻ ወዱ ተፍቅር ገለገለ እዚ ሓሶት እዩ እመና ንብለኩም ኣለኹ ሓሶት እዩ ሓሲንን ገለገለ ድሓን ተሪዮ ኮይና እምበር ጓል ንሰይቲ ማለት እዩ ሰብኣይ ካልእ እትረፍ ሃፍታም ኣይኮንኩ ንብለኩም ዘለኹ ካልእ እትረፍ ሰሪሑ ዝኣቱ ሰብኣይ ክፈቱ ማለት እዩ ኮንፊደንስ ዘለዎ ካብ ነብሱ ማለት እዩ ካብ ነብሱ ገንዘብ ኣውፅኡ ዝገዝእ ሰብኣይ ኣደሊ ድሓን ተወጓለይ ኣነ ሓቂ ዝዛረብ ሰብ ክፈቱ ማለት እየ ነፍሲ ወከፍ ኣቦ ንጓሉ ናብ ትሩፋ ወዲ ከመርዕዋ ይደልን እዩ ጓል ኣንስተይቲ ድማ ናብ ሓደ ወዲ ሂወቱ ዘየስተኻኸለ ሓዳር ክትሓስብን ቁም ነገር ክትሓስብን የብላን ጥዑይ ልቢ ሃልዎ ብላብላ ክብላ ይሕስዋ እየን ደቂ ኣንስትዮ ከምዚኣ ግልፂ ኮይና ሰብ ክዛረብ ከሎም ፅቡቕ እዩ ና ወዳት እውን ፅቡቕ እዩ ዝመልእኽቲ እዚ ብዘይ መደብ ሓዳር ከምዘየጋጥመካ እንተፈሊጥካ ኣቐዲምካ መደብ ናይ ሂወትካ ክሰርዕ ኣለካ ሃብታም ኩን ሚልዮነር ኩል ኣይኮነን ትሕቶ ከምኡ ዝብላ ኣለዋ እየን ደቂ ኣንስትዮ ንሳተን ድማ ከም ልበን እቶም ኣብ ላዕሊ ዘለዉ ደቂ ተባዕትዮ ንዑ ዝበቅዕ መልክዕን ግርማን ልቦናን እንተለወን ይፍጠረለን ክብለን ይደሊ ብሓፈሻ ከም ወዲ ግን ሓያል ወዲ ሂወትካ ክትመርሕ ትኽእል ወዲ ምስ ኮንካ ኢኻ ጓል ክትመፀካ ትኽእል ትብል ዘረባ ትክክለኛ ምክሪ ክትበለካ ንወዲ ጥራይ ስምዒታትካ እንተተቆፃፂርካ ተተረዲእካ ዶ ብላብላ ድበሃል ዘረባ እሱ ፅቡቕ እዩ መጀመርያ ግን ሂወትካ ዝተኻኽል ሓዳርን ቁም ነገርን ክትገብር ትኮይንካ ዝብል መልእኽቲ ድማ ኣነ ኩሉ ግዜ ዝዛረበ እዩ ብዋዛ ክንወዲ መደብና ራሲ ኣታ ናይ ቀደም ተዋስኦ እስክጥዕም መቸም ኣነ ብዙ እያ ተሰቐኒ እዚኣ ኮሜዲ እዚኣ ክንደይ ግዜ ሸር ክገብረልኩም ናበልኩ የቐኒየልና ሱዝኒ ኖ ከምዚ ዓይነት ክሬቲቭ ሒዝካልና ክትምለስ ድማ ተስፋ ንገብር እናበልና ናይ ሎማ ርእሲ ኣብዚ ክንወዲ ኢና ጉዳይ ናይ ቱታ ድማ መዕለቢ ረኺባ ኣላ መስለኒ ናይ ሎማ ርእሲ ኣብዚ ክወዲ ላይ ግበሩ ሰፖርት ግበሩ እናበልኩ እዚኣ ጥዕምቲ ደርፊ ገጥፈኩም ቴንክ ዩ عبيو عدها تبلغا إريتراوي بلو حدرها عبيو عدها تبلغا إريتراوي بلو